ሪምካ ተከሊሉ ርሑስ ዝኾነ ልበይ ክንዲ ሚልዮን ሓፋሽ በጃ ዝሓለየተይ። ኣይበኽየሉ ነውሪ ኣየንብብን ወዮ ይዕለለሉ እምበር ጅግና ድብከዮ ይዕለለሉ እምበር ጅግና ድብከዮ። እንታይ መፂኒ ኢለ ዝበልኩ ዘርባዕባ ኣይነብሕን ነውሪ ኣባይና ኸይባዕ። እንታይ ክምልእ ኢለ እንትርፎ ክንኪ መዓስ ሞይቱ ጅግና ከልቅስ ክበኪ ሓያት እምበር ጅግና መዓስ ኮይኑ በኪ። ዘማሕላይ ማሕላይ ወይ ዘማሕላይ ዘማሕላይ ሓቂ ስጋ ስዉ ኢለ ዝምሕላ ስጋ ዘብርቂ መዓስ ንዋዛ ንማሕበረይ እንተመስከርኩ ዝምሕላ እንተነቢዐስ ትጥለመኒ ዘማሕላይ ባዕላይ። ክምውት እዩ ኢልካ ዝልቀስ ጸጉሪ ደርቢብካ ጸሊም ዝልብስ ተፈሊም እምበር ጅግና መዓስ ሞይቱ እናኸዶ ዓዲ ናይ መስዋእቱ ከይትነብዐሉ ማማይ ኣየትወድኺ ማማይ ሓበኒ ዓይኖም ወድኺ ብርሃን ጸላም ዘጽሓይ ከይትነብዐሉ ማማይ ኣየትወድኺ ኣደየ ሓበኒ ዓይኖም ወድኺ ብርሃን ጸላም ዘጽሓይ ከይትነብዓላ ኣቦይ ሕሪት ጓልካ ኣያየ ዘይትግጆ ዘዋዕሮ ዝሰላም መዓስ ምሳሐይ ከይትነብዓላ ኣቦይ ሕሪት ጓልካ ኣያየ ዘይትግጆ ዘዋዕሮ ዝሰላም መዓስ ምሳሐይ ከይትነብዐሉ ማማይ ኣየትወድኺ ማማይ ሓበኒ ዓይኖም ወድኺ ብርሃን ዘጽሓይ ከይትነብዐሉ ማማይ ኣየትወድኺ ኣደየ ሓበኒ ዓይኖም ወድኺ ብርሃን ጸላም ዘጽሓይ። መስዋእትኻ ዝኽሪ ኮይኑ ሰማያት ኤረይ ጸሓይ ወሊዱ ኣብቲ ዕምር ብርሃን ዝዘራእካዮ ይዝክረካ እንዴ ሓበን ኣቦይ ይዝክረካ እንዴ ሓበን ኣቦይ ይዝክረካ እንዴ ሓበን ኣቦይ ይዝክረካ እንዴ ሓበን ኣቦይ ይዝክረካ እንዴ ሓበን ኣቦይ። ታሪኽ ስሙይ ባባ ታሪኽ ስሙይ ታሪኽ ስሙይ ባባ ታሪኽ ስሙይ ኣብ ማሕየር ኮንካ ምትናብ ኣብ ገድሊ ኮንካ ምትናብ ስምካ ደመቐ ስምካ ወረቐ ስምካ ሚዛን ወሰደ ስምካ ሚዛን ወሰደ። ዕለት ዕለት ዘኪረኒ ስምካ ክብል ደጋጊመ ዝጥምቶ ሓቂ ጽንሖ። ትመስዋዕትኻ ምስ ሞት ገጢሙ፣ ንሞት ገጢሙ፣ ኣንታ ሞተይ ሰይሮ፣ ፀሓይ ገደል ዘይዓጅቦ፣ ዓቐብ ቁሪ ተረብርቦ። ወሃብ ጥዑም፣ ወሃብ ናጽነት፣ ሓቂ ጽንሖ፣ ሪመይ መንነት። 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 መስዋዕትኻ ዝኽሪ ኮይኑ፣ ሰማያት ኤረይ ፀሓይ ወሊዱ፣ ኣብቲ ዕምር ብርሃን ዝዘራእካዮ፣ ይዝክረካ እምበነ ሓበን ኣቦይ፣ ይዝክረካ እምበነ ሓበን ኣቦይ፣ ይዝክረካ እምበነ ሓበን ኣቦይ፣ ይዝክረካ እምበነ ሓበን ኣቦይ፣ ይዝክረካ እምበነ ሓበን ኣቦይ። ታሪኽ ስሙይ፣ ባባ ታሪኽ ስሙይ። ታሪኽ ስሙይ፣ ባባ ታሪኽ ስሙይ። ኣብ ማሕየር ኮንካ ምጽናት፣ ኣብ ገድሊ ኮንካ ምጽናት፣ ስምካ ደመቐ፣ ስምካ ወረሰ፣ ስምካ ሚዛን ወሰደ፣ ስምካ ሚዛን ወሰደ። ትመስዋዕትኻ ምስ ሞት ገጢሙ፣ ንሞት ገጢሙ፣ ኣንታ ሞተይ ሰይሮ፣ ፀሓይ ገደል ዘይዓጅቦ፣ ዓቐብ ቁሪ ተረብርቦ። ወሃብ ጥዑም፣ ወሃብ ናጽነት፣ ሓቂ ጽንሖ፣ ሪመይ መንነት። ወሃብ ጥዑም፣ ወሃብ ናጽነት፣ ሓቂ ጽንሖ፣ ሪመይ መንነት። ወሃብ ጥዑም፣ ወሃብ ናጽነት፣ ሓቂ ጽንሖ፣ ሪመይ መንነት። ወሃብ ጥዑም፣ ወሃብ ናጽነት። እቶም ትድውሉ ዘለኹም እንድሕር ግጥምታት ኣልኩም ክበኩም ዕድል፣ ምድዋል ግን ኣይትፍቀድን እያ። ሕድሪ ንዓና ኣሰክኑ። ገና ኺመኛው ንእስነታ፣ ሕድሪ ንዓና ኣሰክኑ፣ ኣሰክኑ። ገና ኸይመነው ንእስነታ፣ ሕድሪ ንዓና ኣሰኪሙ፣ ኣሰኪሙ። የብለይን። ንኹሎም ከይነግሮም ከማኺ ኮለልን ዝሓለፉ ብጾት ኣብታ ጨካን ሞት ንብዓት ይስዕረኒ ኣነ ከይገልጸሎም። ዑፈይ ብረሪ ባዕልኺ ኣዘንትውሎም። ጉዕዞና ፍርቂ ለይቲ መጥቃዕትና ወጋሕታ ሸቶና ክንወቅዕ ጀመርና ብልጭታ። ሰገርና ዕርድታት ጀጋኑ ከፊልና ንብዓት ይስዕረኒ ኣነ ከይገልጸሉ። ዑፈይ ብረሪ ባዕልኺ ኣዘንትውሎም። ተፋላሊና ዲና ኮይኑና ንኸይንራኸብ መሬት ጋሪድና ንኸይርስዖ ጸይረዮ ሕልና ናይዞም ሰብ ታሪኽ ሓደራ ዝበልና። ገና ከይመነው ንእስነቶም ሕድሪ ንዓና ኣሰኪሞ ኣሰኪሞ። ገና ከይመነው ንእስነቶም ሕድሪ ንዓና ኣሰኪሞ ኣሰኪሞ። ከመይ ድዩ ነይሩ ናጽነት ንምምላስ ክሓልፍ ረኣኽዎ ንሓርነት ዝቃለስ ብዘይተጉላባነት ኣዕጽምቱ ክኽስክስ ንብዓት ይስዕረኒ ኣነ ከይገልጸሎም። ዑፈይ ብረሪ ባዕልኺ ኣዘንትውሎም። ከማኺ ከይነፍር ክንፊ። ሕራይ ሰላም ሰላም ሰላም። መደብና መደብ ደቂ ሓደ ልቢ። ከመይ ኣምሲኹም? ከመይ ቀኒኹም? ንገሊኹም ከይተራኸብና ዝቐነና ከምቲ ወትሩ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ህዝቢ ሰላም ክዓጽድ ባህሪ ስለ ዝኾነ፣ ኩሉ ግዜ ዝዘራእኻዮ ስለ ዝዓጽድ፣ ንሕና ኸኣ ከም ህዝብን ሃገርን ሰላምን ቅሳነትን ንዘርእ እሞ ሰላምን ቅሳነትን ክሰፍን ከኣ ግድን እዩ ክኸውን። ምናልባት ሕጂ እዛ ኣርእስትና ኸኣ ምስ ከምዚኣ ክትከውን እቶም ተተንትኑ ብፍላይ ኣስፍሕ ኣቢልኩም ተተንክምቶምኩማ ጽቡቕ ነይሩ። ምክንያቱ ኤርትራ ምድሪ ሓቅን ጅግንነትን እያ። ኩሉ ግዜ ምድሪ ሓቅን ጅግንነትን ክንብል ከለና እንታይ ምዃኑ ንዓኹም ዝጠፍኣኩም ኣይብልን። ብዝያዳ እቶም ተንተንቲ ኣስፍሕ ኣቢልኩም ተተንተንኩሞ ጽቡቕ እዩ። ምስዚ ዘሎ ህልው ኩነታት ምድሪ ሓቅን ጅግንነትን ክንብል እንተኾይንና ስፍራ ጀጋኑ እንታይ ይመስል፣ ሓቂ ኸኣ እንታይ ይመስል፣ ሓሶትን ጥልመትን ከኣ እንታይ ይመስል ብዝያዳ ኣብ ኩሉ ናይ ዞባናን ናይ ሃገርናን ኣስፍሕ ኣቢሉ ክገልጽ ዝኽእል ሰብ እንተሎ ዌልካም ሃይ በሉኒ። ከምቲ ልሙድ ቀዳማይ ዕድል ንዓኹም ክበኩም እየ። ስጋዕ ሃይ ትብሉኒ ግን በዚ ሙዚቃ ገይረ ንዓኹም ከጽንሓኩም እየ ማለት እዩ። ኦራይ። Can you please call me? I need to tell you something if you can, if you ሰመረ ተስፋዝጊ፣ ሰመረ ተስፋዝጊ፣ ሰመረ ተስፋዝጊ፣ ሰመረ ተስፋዝጊ ኮኔክሽንካ ኣይሰርሕን ኣሎ። ኦኬ፣ ደውለለይ ኢልካ ጸኒሕካ። ኦራይ። ኦኬ። እምበኣር ናብኡ ክመልሰኩም እየ። ሃይ በሉኒ ግን ነቲ ግዜ መታን ክንቁጥብ ቅድም ንዓኹም ዕድል ክበኩም ስለ ዝደሊ ኣነ ካባኹም እየ ዝወስድ። ቻርጅ ተዘይገይረ ከምዛ ትፈልጡኒ ሰላሕ ኢለ እየ ዝወርድ። ኣለዎ እቲ ጎቦ፣ ታሪኽ ኣለዎ እቲ ጎቦ፣ ታሪኽ ኣለዎ እቲ ጎቦ፣ ሰብ ከይድይቦ። ገለ ክብእዎ ወርቃዊ ደብሪ፣ ደብሪ፣ ደብሪ ናይ ታሪኽ ባሕሪ ዝሓንበሰሉ ወሳኒ ዕምሪ። ሎሚ ዝበለ ቅድሚ ፈጣሪ፣ ፈጣሪ ግዳ ኩሉ ይፈልጦ፣ እቲ ዘሳለጦ፣ ናጽነት ክምጦ፣ ኣሎ እምባ ታሪኽ ዝኸየጦ፣ ኣሎ ታሪኽ እምባ ዝኸየጦ፣ ኣሎ ታሪኽ ባሕሪ ዝወሓጦ። ይዝከረኒ መርሃዊ ከዋግኣኒ፣ ታሪኽ ኣለዎ ዝምባ ክብለኒ። ይዝከረኒ መርሃዊ ከዋግኣኒ፣ ታሪኽ ኣለዎ ዝምባ ክብለኒ። መርሃዊ፣ መርሃዊ፣ መርሃዊ ደም ሓዊ፣ እንታይ ይገብር? እዛ መሬቱ ክሕዊ፣ መርሃዊ፣ መርሃዊ ደም ሓዊ፣ እንታይ ይገብር? እዛ መሬቱ ክሕዊ። ብፍቕሪ ሃገር ሓሚሙ፣ ሓመድ ምዃና ሓኪሙ፣ ፈሊጥዋ እንድዩ ቀዲሙ፣ ናይ ዝቐጸለ ሓሊሙ፣ ንእስነቱ ዝጠለመ፣ ዘንግን ባንዴራን ዘቖመ፣ ብደሙ ደምና ዘጊሉ፣ መንፈሱ ህድኣት ኣሕሲሉ። መርሃዊ፣ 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 መርሃዊ። እንተ ዝብል በሪት ቅርሲ ካብ ዝፈለመ፣ እንተ ዝብል በሪት ዛንታ ከም ዝጠመ፣ እንተ ዝብል በሪት ቅርሲ ካብ ዝፈለመ፣ እንተ ዝብል በሪት ዛንታ ከም ዝጠዓመ፣ እንተ ዝብል መምረበቦ ከረብረቦ፣ እንተ ዝጸሓፍ ምን ዝጸሓፈ፣ ከይኮላለፈ ጸኒሑ መርሃዊ ምሒር ጸኒሑ፣ ኣብ ውሽጢ ልቡ ፍቕርን ኣስፊሑ፣ ምንባር ገኒሑ፣ ካብ ሰብ ጎሪሑ፣ ነብሱ ጨሪሑ፣ መርሃዊ፣ መርሃዊ ደም ሓዊ፣ እንታይ ይገብር? ደም ሃገሩ ሓዊ፣ መርሃዊ፣ መርሃዊ ደም ሓዊ፣ እንታይ ይገብር? እዛ መሬቱ ሓዊ። ታሪኽ ኣለዎ እቲ ጎቦ፣ ታሪኽ ኣለዎ እቲ ጎቦ፣ ታሪኽ ኣለዎ እቲ ጎቦ፣ ታሪኽ ኣለዎ እቲ ጎቦ፣ ሰብ ከይድይቦ። ገለ ክብእዎ ወርቃዊ ጨርቂ፣ ደብሪ፣ ደብሪ ናይ ታሪኽ ባሕሪ፣ ዝሓንበሰሉ ወሳኒ ዕምሪ። ሎሚ ዝበለ ቅድሚ ፈጣሪ፣ ፈጣሪ ጉዳይ ኩሉ ይፈልጦ፣ ዘሳለጦ፣ ህዝቢ ናጽነት ቅምጦ፣ ኣሎ ታሪኽ እምባ ዝኸየጦ፣ ኣሎ ታሪኽ ባሕሪ ዝወሓጦ። ይዝከረኒ መርሃዊ ከዋግኣኒ፣ ታሪኽ ኣለዎ ዝምባ ክብለኒ። ይዝከረኒ መርሃዊ ከዋግኣኒ፣ ታሪኽ ኣለዎ ባሕሪ ክብለኒ። መርሃዊ፣ መርሃዊ፣ መርሃዊ ደም ሓዊ፣ እንታይ ይገብር? መርሃዊ፣ መርሃዊ ደም ሓዊ፣ እንታይ ይገብር? ደም ሃገሩ ሓዊ። ዛንታ መጻኢ ክዕረ፣ ዓንዴል ጨሊጡ ውዕረ፣ ዕረ ጨሊጡ መዓር፣ ሓርበኛ ሓየት ይበሃል። ህፃን ገዲፉ ንገሸ፣ ንብረቱ ኮረሸ፣ ኩሉ ገዲፉ ንሃገር፣ ሃገር ገዲፉ ንጠፈር። ሰማይ ሰማያት ዓቢ ፍሉያት ንህዝቢ ፈጣሪ ሂቡ ዓቢ። መርሃዊ፣ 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 እንተ ዝብል በሪት ቅርሲ ካብ ዝፈለመ፣ እንተ ዝብል በሪት ዛንታ ዘይጠዓመ፣ እንተ ዝብል በሪት ቅርሲ ካብ ዝፈለመ፣ ቃላት መን ጸሓፈ ከይኮላለፈ እንተ ትንበብ ከቶ መርምሮ ኣብ ውሽጢ ልቢ ስኽራን ኣፍቲሑ መርሓዊ ምንባር ገኒሑ ካብ ዘበሪሑ ኣርእይዋ ብልሑ ታሪክ ኣለዎ ትጎቦ፣ ታሪክ ኣለዎ ትጎቦ፣ ታሪክ ኣለዎ ትጎቦ፣ ታሪክ ኣለዎ ትጎቦ። ታሪክ ኣለዎ ጨምባ፣ ታሪክ ኣለዎ ቱባ፣ ታሪክ ኣለዎ ምድሪ፣ ታሪክ ኣለዎ ባሕሪ። ሓራይ እቲ ኮሜንት እኳ ብዙሕ ንጹር ኣይመጽን እዩ ዘሎ። ብዝኾነ ግን እስኪ ድምፂ ስማዕ እንተሎ ምልክት ግበሩለይ። ዝኾነ ምልክት እስኪ ግበሩለይ፣ ይሰምዑኒ ኣለኹም? እስኪ ወይ ላይክ ወይ ገለ ግበሩለይ። እቲ ኮሜንት ዝኾነ ጠጠው ኢሉ ኣሎ። እስኪ ኦኬ፣ ይስማዕ ኣሎ። ሓራይ ሃይ ክትብሉኒ ትኽእሉ ኢኹም፣ እንተዘይኮነ ግን፣ ክጅምር እየ እቲ ግዜ መታን ክንጥቀመሉ። ኣነስ ንስኹም ትገልፅዎ እየ ድፈቱ ነይረ ቅድም። ኦኬ። ኣይሪኦን ስለ ዘሎ እቶም ዝጻረፉ ዘለዉ እስኪ። ዝኾነ ኦኬ፣ ኣራይ። ሓራይ እምበኣር ክጅምር እየ። ኦኬ፣ ኣርእስትና ኤሪትራ ምድሪ ሓቅን ጅግንነትን ክንብል ከለና፣ መቸም ከም ንፈልጦ ኩሉ ግዜ እዚ ወርሓት እዚ ወርሓት ናይ ረዚን ዕለት ንዝክረሉ ርዝነት ናይ ሰማእታትና እዩ። ሰማእታትና ከዓ ምንቲ ምንታይ እዮም ጠፍኡ እንድሕር ኢልና፣ ኩሉ ግዜ ብጅግንነትን ብሓቅን እምበር ንሓሶትን ንዘይመሬትካ ምጉባጥን ኣይኮነን ዝሓልፉ። ኣብ ምድሪ ሓቅን ታሪኽን ኣብ ምድሪ ጅግንነትን ክሓልፍ ከሎ ሓደ ስዉእ ናትና እቲ መበገሲ ናቱ ሓደ ዕላማ ኣለዎ ማለት እዩ። ስለ ሃገርን ህዝብን ማለት እዩ። ከምዞም ንሪኦም ዘለና ኣብ ሓሶት፣ ኣብ ጥልመት፣ ኣብ ክሕደት፣ ኣብ ምዝማት ዝሓልፍ ከዓ ንሳቶም ከም ትሪእዎም ከምዚ ኩሉ ግዜ ዝብሎ ኣዴታቶም ኣብ ዓመት ሰለስተ ግዜ ድወልዳ ዋላ ድሞተ እንተሞተ ድጎድል ኣይመስሎምን እዩ። ባዕላቶም እውን ይዛረብዎ እዮም። ክንዲ ዝሃለቕ ሃለቕ፣ ክንዲ ዝተኸፍለ ከፈል ኩናት ክንቅጽል ኢና እዮም ዝብሉ። እዚ ሰብ ኣይንታዮምን እዩ ንዖም። እዚ ንትምክሕቲ ኢልና ኣይኮና ንዛረቦ ወይ እውን ንብድዐ ኢልና ኣይኮናን፣ ባዕላቶም ዝሰነድዎ መሪሕነቶም እዩ። ኣብኦም ህዝቢ ሃመማ እዩ። ኩናት ክቕጽል እዩ እንተኢሎም ኻስ ኣበይ? ነስመራ ምእታዊ ናይ መን እዩ ኣስመራ? ሕጂ ኩሉ ግዜ ነዚ ንሪኦ ዘለና ኢና። ሕጂ ምስኡ ኣተኣሳሲረ ምዚ ናይ ኤርትራ ምድሪ ሓቅን ጅግንነትን ክብል እንከለኹ እቲ ሓቂ ኦረዲ ንሕና ሰማእታትና ዝወደቕሉ ንማንም ሰብ ከም ዘይወስዶ፣ ማንም ሰብ ከም ዘይጥምቶ ፍሉጥ ነገር እዩ። ኣብ ሓቂ ስለ ዝጸንዑ፣ ጀጋኑና ከኣ ኣብኡ ንጅግንነት እውን ፈጺሞም ስለ ዝተሰውኡ፣ እቶም ዘለዉ እውን ስቲል ስጋዕ ሕጂ ኣብኡ ስለ ዘለዉ ማለት እዩ። ስለዚ ሃገረ ኤርትራ ምድሪ ሓቅን ጅግንነት ኢና ክንብል ንኽእል ማለት እዩ። ምናልባት ሕጂ እዚ ንሪኦ ዘለና ናይ ጎረቤትና ኩሉ ግዜ ከም ንዛረበሉ፣ ሓደ ሓደ ግዜ የዋሃት ድዮም ወይ እውን ተወልጄ ድዮም ናይ መንነት ቅልውላው ዘለዎም ድዮም፣ ዋላ ካብ ዓበይቲ ገለ ሰባት ኢኻ ትሰምዕ። ህዝቢ ትግራይሲ ሓውና እዩ፣ መንግስቲ ትግራይ በዳሊና ይብሉ። ቅድሚ ዓመት 2 ዓመት ኣቢልና ተዛሪብናሉ፣ ምስ ብዙሓት እውን ተኻቲዕናሉ ማለት እዩ። ሕጂ ኣነ ኩሉ ግዜ መርገፂ ናተይ ፈልየ ኣይፈልጥን እየ። ህዝብን መንግስትን ሓደ ኣካል እዩ፣ ብናትና እየ ዝኸዶ ኣነ። ህዝብን መንግስትን ኤርትራ ሓደ ኣካል እዩ። ህዝቢ ብዘይ መንግስቲ፣ መንግስቲ ብዘይ ህዝቢ ክሰርሕ ስለ ዘይክእል። ንሕና ሕጂ ኩሉ ግዜ ህዝቢ ትግራይ ኢና ንብል ዘለና። ህዝቢ ትግራይ ፈታዊ ህዝቢ ኤርትራ እዩ። ህዝቢ ትግራይ ፈታዊ ህዝቢ ኤርትራ እዩ። እንታይ ገይርካ ህዝቢ ትጸርፍ? እንታይ ገይርካ ህዝቢ ትጸርፍ? እንታይ ገይርካ? ህዝቢ ትግራይ እንታይ ገይሩ? መንግስቲ ትግራይ እምበር። ካብ ብዙሓት ዋላ ሃገራውያን ኢልካ ትኣምነሎም፣ ዋላ ዓበይቲ ሰባት ኢኻ ነዚ ትሰምዖ ማለት እዩ። ሓቂ ግን ብእግራ እንተቐበርካያሲ ብርእሳ ትወጽእ ዝብሎ ምስላ ኣቦታት ኣሎ። እዛ ሕጂ ንሪኣ ዘለና፣ ኣብዛ ሓዳሽ ወርሒ እዚኣ ንሪኣ ዘለና፣ እቲ ናይ ኣልጀርስ ስምምዕ ፈቲና ከይፈተና ክነተግብሮ ኢና ዝበሉ መሪሕነት ወያነ ወይ መራሕቲ ወያነ፣ ህዝቢ ግን እንታይ ይገብር ኣሎ? ኣየድልየናን እዩ ሰላም። ንሕና መሬትና ኣይንህብን። ስለዚ መሬትና ከለና ግን ሰላም ንደሊ። እሞ ኣበይ ደኣ ኣሎ እቲ ሰላም? ምሕዋት ኢና ንደሊ። ብሕጊ ደይ ገዛኻ ኮፍ ኢልካ። ምኽንያቱ ዓሻ ትግራዋይ ናይ ሓደ ኤርትራዊ ገዛ እንተሰፊሩ ኩሉ እቲ ኣብኡ ዝነበረ መንፋዓትን ብልሕን ሃብትን ኩሉ እሱ ዝወርሶ እዩ ዝመስሎ። ዓሻ ትግራዋይ፣ ትግራዋይ ኣብ ዓለም ኩሉ ግዜ ከምኡ እዩ ናቱ። እዚ ስቕ ኢለ ኣነ ንትምክሕቲ ገለ ኢለ ኣይኮንኩን። ናይ ሓደ ኤርትራዊ ገዛ እንድሕር ኣትዩ ትግራዋይ ኩሉ እቲ ሃብቲ ናብኡ ዝነበረ፣ ኩሉ እቲ ዝነበረ ሓንጎልን ርእስን ዝፈሰሶ ኩሉ ናቱ እዩ ዝመስሎ። ከምኡ ኸኣ እዩ ክምዕብል ዝደሊ። ትግራዋይ ግን ትግራዋይ እዩ። ትግራዋይ እንታይ እዩ? ሓሶት፣ ጥልመት፣ ክሕደት እምበር ካልእ ዝውንኖ የለን። ዋላ ኣብቲ ናይ ኤርትራዊ 1 ሚልዮን ሂብካዮ ከማን ብልዓዮ ስታዮ ኢልካዮ ክጥቀመሉ ኣይክእልን እዩ ማለት እዩ። እዞም ኩሎም ሰፈራታት ዘለዉ ኣብዚ ዶባትና ከባቢ ባድመ በቲ ካልእ ልዕሊ ኢሉ ማለት እዩ። እዚ ኩሉ ሰፈራታት ኣስታት 203፣ 204 ከውን ዓድታት ማለት እዩ። እዚኦም ብምሉአን ሰፈራታት ካብ ማሕበር ለማኖ ትግራይ ትፈልጥዎም ኢኹም፣ ቋንቋኦምን ክዳኖምን ዘይፍለጥ ካብኡ ምፅኡ ኣስፊሩሉ። እዞም ሕጂ ኣይኾነን ድማ ኣብስሩሉ፣ ዋላ ቀሺ ድጠምጠመ እኳ። ሕጂ ቀሺ ትእመኑ ዝብለኩም እንድሕር ሰሚዕኹማ፣ እቶም ኣቕሽቲ ተጋሩ እንታይ ይብሉ? ራይሙ ቀሺ ሰላም ደሊ፣ ቀሺ ፍቕሪ ደሊ። ኣብ ቀሺ ትግራዋይ ግን ኣይሰርሕን እዩ ሰላም። ኣብ ቀሺ ትግራዋይ ሰላም ኣይሰርሕን እዩ። ኣብ ዓብዪ ወይ ዓባይ ኣደ ኣቦ ትግራዋይ ሰላም ኣይሰርሕን እዩ። ኩሉ ግዜ ክንፈልጦ ማለት እዩ። ንሕና ንድጸልኣና ክንጸልኦ፣ ንዝፈትወና ክንፈትዎ። መቸም ከም ትፈልጦ ኢኹም፣ ንሕና እቲ በትርና በትሪ ሙሴ፣ ክንቀጽዖ ዝደለና ክቐጽዓና መጸ ኸዓ ሓዊ ነብሪ ንቕይር ማለት እዩ እቲ በትርና ናትና። ሕጂ ዓሻ ኤርትራዊ የለን፣ ግን ለዋህ ኤርትራዊ ኣሎ። ናይ ገለ ገለ ሰባት ከኣ እናፈለጡ ከኣ ነቲ ህዝቢ ከምዚ ናይ መራሕቲ ወያነ ኣብ ሓሸውየ ከንብርዎ ዝደልዩ ኣለዉ ነዚ ህዝብና። ኣብ ሓሸውየ መራሕቲ ወያነ፣ ዶክተር ናይ ሓሶት ሳላ ዘንጠፋንቕ ዓድታት ኣለዋ፣ ከም በዓል ፊሊፒን ገለመለ፣ ካብኡ እዮም ዝገዝእዎ። ኣነ ጀነራል እየ ይብለካ፣ ኣነ ጀነራል ጻድቃን ይብለካ፣ ኣነ ዶክተር ደብረጽዮን ይበሃል ይብለካ፣ ዶክተር ዓብዪ ኣሕመድ ዶ ሓመድ ዶ ይብሉኻ። እዚኦም ብመንጽር ናትና ክትሪኦ ከለኻ፣ ሚኒስትሪ ሕርሻስ ዶክተር ኣሎ ሓደ ናይ እንስሳ ብግቡእ ንዕኦን ማለት እዩ። ሓደ ጓሳ ኸዓ እንስሳ ኩነታት ጥዕንኡን ምሕደራ ናይ ንዕአን ደስ ዝብለን ከመይ ገይረን በዝሓ ከመይ ገይረን ሰብሓ እፈልጥ እዩ። ኣይተማሃረን ግን ናተን ምሁር እዩ። ኣነ ዝሕዝነኒ ኩሉ ግዜ ከምቲ ድብሎ ዝኾነት ኢትዮጵያዊት ኣደ በሊሕ ወሊዳ ኣይትፈልጥን እያ። ኢትዮጵያ ብጸጋታት ምድሪ እንተሪእኻዮ ሃብታም እዩ። ሰፊሕ መሬት ኣለዎም ናይ ሕርሻ፣ ሰፊሕ መሬት ኣለዎም ናይ መጓሰ። ግን እቲ ድሩት ናቶም ኣተሓሳስባ፣ እቲ ጸቢብ ኣተሓሳስባ ነቲ ናቶም ጸጋ ኣይርእይዎን እዮም። ዝኾነት ኢትዮጵያዊ ዝወለደቶ መራሒ ይኹን ዋላ ጎረቤትካ ይኹን ማለት ንዑ ኣይርእዮን እዩ። ዋላ ክልምኑ ከለዉ እንኳን እዚ ሕጂ ድሃብካዮም ኣይበልዕዎን እዮም። ድሕሪ ሕጂ ኣምላኽ ፈልጥ ኣይብል። ንቕድም ንዓ ኣብ ለቖታ ይድትዋ። እታ ትብላዕ ሂብካዮ ከለኻ ውዒት መግቢ ንዓ ቅድም እትዋ ናብ ካሊእ ክልምን ትኸይድ። ብፍጥረቶም ነቲ ሕጂ ዝረኸብዎ ወይ ነቲ መሬቶም ንምልማዕ ዝኾነ ትግራዋይ ከልምዕ፣ ዝኾነ ኢትዮጵያዊ ማለት እዩ፣ ዓዱ ከልምዕ፣ ዓዱ ክሃንፅ ዝተቐጥቀጠ፣ ዓዱ ክከላኸል ዝተሰወረ የብላ ኢትዮጵያዊት ኣደ ዝወለደቶም። ህዝቦም ሰረቕቲ፣ ዘመቲ፣ ሓሰውቲ፣ ከዳዓት፣ ጠላማት። ልክዕ እተን ኣዴታቶም ዝወለዶኦም ከዓ መራሕቶም ከዓ ናይ መን ክወስዱ? ሕጂ ኣንተ ወይ ብፃይና ወዲ ሰልዕሲ ነቶም መራሕትስ እንታይ ገበሩ? እቶም መራሕቲ ገለ ብል ነይሩ። ኣነ ከዓ እንታይ ይብል ምስለኩም? እቲ መራሒ ወዲ መን እዩ? ንሕና ጅግና መራሒ ኣለና ንብል፣ ጀጋኑ እዮም መራሕትና ንብል። ካብ መን እዮም ተወሊዶም? ዋዕሮ ኣደ ኤርትራዊ ዝወለደቶ ሰነፍ ክውለድ ኣይክእልን እዩ። ትምክሕቲ ኣይኮነን። ካብ ወዲኡ ካብ ኣቡኡ ተማሂርዎ ዝኸደ እምበር ኣብ ሳሕል ኣብ ገለ ቻይና ከይዱ ዝተምሃረ ርእሲ ዘለዎ ሓላፊ ከይመስለና ናትና። ካብ ኣዲኡ ሒዝዎ፣ በትሪ ሒዙ ታንኪ ሒዙ ዳቲ። ካብ መን እዩ ወሪስዎ ግን? ብበትሪ ጸላኢ ዘስጉዱ ኣቦታት ስለ ዝነበሩ ወይም ዋላ እቲ መሪሕነት ውድብ ህዝባዊ ግንባር ካብ ኣቦታቱ ዝወረሰ እዩ። እምበር ወዲ 20 ወዲ 10 ኣይኮነን ጥራይ ስቕ ኢሉ ናጽነት ከምጽእ ቻይና ተማሂሩ ዓዲ ዕራብ ከይዱ ተማሂሩ ዝኾነ ነገር የለን። እዚአን ዕንኪላል ኣዴታቶም ዝወለዶም ድሕሪ ዋላ እሞ ኣብዚ ናይ ዓድታት ዝዛረብኦ ዘለዋ ሰላማት ዕንኪላሎ ሰላም ንደሊ ብሉኻ፣ ግን ኣይንህብና መሬት። ናይ መን መሬት? እቲ ጸገም ሕጊ ይፈልጣን እየን ኣዴታቶም። መራሕቲ ናቶም ዝወለድኦም ከዓ ካበይ ኣምፂኦም እዮም ሕጊ ክፈልጡ? እሰን እየን ኣዴታቶም። ሓቂ ይፈልጡን እየን እቶም ስድራ ቤቶም። ከምቲ ዝረኣኻዮም ዋላ እቲ ቀሺ ዝረኣኹሞ ኮለል እዩ። ሰላም ንደሊ ኣብ እንዳ መን ገዛ? ኣብ ገዛይ ኮይነ ሰላም ደሊ እንድሕር ዝብለኒ ኮይኑ ሰብ ከመይ ገይሩ ሰላም ዝደሊ? ሰላም ደሊ ጽቡቕ። ሰላም ዝደሊ ትግራዋይ ግን ኣሎ ኢልኩም ትሓስቡ ወይ ኢትዮጵያዊ? ደሓን በልዎ። እቶም ካልእ እኳ ኣይንፈልጦም ኢና፣ ሸንቅላ ወዲ ሻንቅላ ኣይንፈልጦም ኢና። ሰላም ዝደሊ ትግራዋይ ኣሎ። ህዝብን መንግስትን ፈላሊኹም ረኣይዎ ትብሉ። ህዝብን መንግስትን ክፈላለ ይግብኦን እዩ። እቲ ህዝቢ ነቲ መንግስቲ ይወሊዱ። ኩሎም መራሕቲ ናይ ወያነ ኣብ ሓሶት ዝተኣልኩ እዮም። ባዕላቶም ዝዛረብዎ ሕሶት ኣሎ፣ ሕሶት ኣሎ፣ ደይሃነፅና ሃኒፅና፣ ዘየልማዕና ኣልሚዕና። ኩለን ኣዴታቶም ከምኡ ስለ ዝገይረን ደዕበዮ እምበር ሓሶት ካብቲ እንታይ ዝበሃል ካብቲ ስልጣን ኣይኮነን ዝግዛእ። ሓሶት ኣብ ሜድያ ኮይኖም ኣይኮኑን ገዚኦሞም። ኣቦታቶም ብሓሶት እዮም ዕብዮሞም። ኣዴታቶም ብሓሶት እየን ሃኒፀን ዕብየንኦም። ምናልባት እዚ ፅልኢ ግፍዒ ገለ ከይመስለኩም። ሓሳዊ ሓሳዊ ኩሉ ግዜ ድወልድ፣ ጅግና ኸ ጅግና ወልድ፣ ሓቀኛ ኸ ሓቀኛ። ስለዚ ኤርትራ ምድሪ ሓቅን ጅግንነት ኢና ክንብል ተኮይንና ሓቂ ካበይና ንወርሶ? ካብ ስድራ ቤትና። ጅግንነት ካበይ ንወርሶ? ካብ ስድራ ቤትና። ተጋዳላይ ህዝባዊ ግንባር እቲ ዝነውሐ ሓደ ሰሙን ተዓሊሙ እዩ ተጋዳላይ ኮይኑ ንጸላኢ በትሪ ብብረት ዝማረኸ ማለት እዩ። እዚ ኩሉ ኣጽዋር ራሻ ናይ በዓል ኣሜሪካ ኣብ ኤሪትራ ኮይኑ ዘሎ መቃብሩ፣ እዚ ኩሉ ናይ ሰሜን ናይ ደቡብ ማለት ናይ ደቡብ ህዝቦች እዚ ኩሉ ሻንቅላ ማንቅላ ዕጽምቲ መሊኡ ዘሎ ኤርትራ ብመን እዩ ተማሪኹ? ኣቦታትና ክኸዱ ከለዉ ናሲ ዋላ ቆልዑ ደኣ ንእምበር እምበር ኩሽፍ ሒዞም ጥራይ ክኸዱ ኢኻ ትሪኦም። ምስኣ ኸኣ በትሪ ኣላታ። ካበይ ደኣ ገዚእዎ ኣጽዋር? ካብ የመን፣ ካብ ጅቡቲ፣ ካብ ሩስያ? የለን። ንጸላኢ ብብረቱ ብጥይቱ ዝበሃል ኣሎ። እዞም ኩሎም ናይ ደቡብ ህዝቦች ኣዴታቶም ኣብ ዓመት ሰለስተ ዝወልዳ ገሊኦም ስወራ ኣይፈልጦም እየ። ትምክሕቲ ከይመስለኩም ኣይፈልጦም እዮም። ደቂ መን ምዃኖም ኪዱ ዋላ ኣብቲ ምድሪ ኢትዮጵያ እንተተሓቱ ኣቦታቶም ዝፈልጡ ኣይኮኑን። ግን እዚ ህዝቢ እንዲና ንብል ሕጂ ህዝብን መንግስትን ኢትዮጵያ ሓደ ኣካል እዩ ኣይኮነን ኣይፋል ትብሉ ነበርኩም። ሕጂ ኸ ደኣ እንታይ ክትብሉ ኢኹም? እስኪ ሕጂ ረኣይዎ እቲ ህዝቢ ሰላም እደሊ ኣሎ ድዩ? እዞም 97 96 ዝሰፈሩ ሰፈራታት እቶም 100 ዓመት ዝገበሩ መስረቲ ደቀባት ተሰጒጎምሲ ንሕና ኢና ደቂ ዓዲ፣ ኣብዚ መድሓንትና ተቐቢሩ እዩ፣ ኣብዚ ኢና ተወሊድና። እሞ ኣብ ኣዲስ ኣበባ ተወልዱ ቦታት ኣለውና፣ እሞ ኣብ ናዝሬት ተወልዱ ቦታትና ኣብኡ መድሓንቶም ዝተቐብረ ኣለውና። እሞ ኣዲስ ኣበባ ናዝሬትን እውን ናትና እዩ ማለት እዩ። እሞ ኣብ ትግራይ ዝተወልዱ ስድራ ቤታት ኣለውና፣ እሞ ናትና እዩ ማለት እዩ። ትግራይ ኩሉ መድሓንትኡ ዝተቐብሩ ኣለውና፣ ኦኬ፣ እሞ ናትና እዩ። እሞ ኣብ ለንደን ዝተወልዱ ቆልዑ ኣሕዋት ኣለውና፣ እቲ መድሓንቲ ናቶም ኣብኡ እሞ ናትና እዩ ማለት እዩ። ምማር ዘይክእል ሕብረተሰብ እንተሎ ሕብረተሰብ ትግራይ እዩ። ስራሕ ኢልካዮ ስራሕ ክለምድ ዘይክእል ሕብረተሰብ እንተሎ ሕብረተሰብ ትግራይ እዩ። ሓቂ ምሂርካዮ ሓቂ ዘይፈቱ እንተሎ ሕብረተሰብ ትግራይ እዩ። ምዕባለን ብልጽግናን ዘይኣመሉ በጀካ ሓሶትን ስርቅን እንተሎ ህዝቢ ትግራይ እዩ። ህዝቢ ንመን ወሊዱ? ንመንግስቲ ወሊዱ። መንግስቲ ይኮነን ንህዝቢ ድወልድ፣ ህዝቢ ንመንግስቲ ድወልድ። ስለዚ ኤርትራ ምድሪ ሓቅን ጅግንነትን ክንብል ከለና ንሕና ሓቂ እዩ ደይናትና እዩ ንደሊ። ኣብ መሬትና ከዓ መስዋእቲ እንተኸፈልና ንዓና ምረትን ቅንጅሕትን እንተኸፈልና ሓላል እዩ። ኣብ ዘይ መሬቱ ከይዱ ግን ተጋዳላይ ህዝባዊ ግንባር ይኹን ዋላ ህዝቢ ኤርትራ ይስዋእን እዩ። ብባዕዲ ተወሪሩ ዝነበረ መሬትና እስቲል ሰፈራታት ገይሮም ሕጂ ሒዞሞ ጎቢጦም ኣለዉ ተጋሩ። ደይ ናትካ ግን ናትካ ድዩ? ኣይኮነን። ሞብደይ ገዛኻ ደኣ እንታይ ኢኻ ክትገብር ኮፍ ኢልካ? ክትሰርቕ፣ ክትሕሱ፣ ክትዘምት። ስጋዕ መዓስ ኢኻ? እዚ ሕጂ ድሓስብ ትግራዋይ እንተትህሉ ነይሩ፣ እዚስ ኣይናትናን እዩን። ገዛ ክትሰርሕ ከለኻ ኣብ እንዳ መን መሬት እየ ትሰርሕ ዘለኹ? ዝኾነ ነገር ክተፍሪ ከለኻ ወይ ክተልምዕ ከለኻ ናይ መሬት እየ ደልምዕ ዘለኹ? ንኸምኡ ድሓስብ ኣእምሮ እንተትህልዎ ትግራዋይ ቅድሚ ሰብ፣ ቅድሚ ሰብ ዝገበረሉ ጽቡቕ እንተሎ ህዝቢ ኤርትራ እዩ ትግራዋይ። ጽቡቕ ዝገበረሉ ንመንግስቲ ትግራይ እንተገለ ቅድሚ ሰብ፣ ቅድሚ ሰብ ህዝብን መንግስትን ኤርትራ እዩ። ትግራዋይ ምስ ደጽልለላ መሬት ገረብ እዩ ተባኢሱ። ንጸላ ከምዚ ኢሉ ደጽለለሉ። ኣብ ዓለም ትግሬ ቂማላም ተባሂሉ ብናፓል ዝደምሰሰ መንግስቲ ሃይለማርያም እዩ። ኣብ ሓውዜን ዝበሃል ዓዶም ደስካሕኽሕ ብነፈርትን ብፈንጂን ገይሩ ደጥፍኦም ትግሬ ቂማላም። ምኽንያቱ ትግራዋይ ቁማል ኣጥፋእዮ ድብል ንመፈተንታ ራሻ ኣጽዋር ዝሃብዎ ከምኡ ገይሩ ብሓውዜን ዝደምሰሰ እዩ። እዚ ኩሉ ሽግርን መከራን ኣሕሊፎም ህዝባዊ ወያነ ሓርነት ትግራይ ኢሎም ከዓ ንደደቢት፣ እዛ ደደቢት ትበሃል እዛ ዝብልዋ መሬት ኤርትራ እዩ ደደቢት እውን። ደይ ሕጂ ባዕሎም ወፈር ዘመት ኮይኖም መፂኦም እምበር ኣይፈልጥዎን እዮም። ኣብኣ መፂኦም ህዝባዊ ወያነ ሓርነት ትግራይ ማለት እዚ ወያናይሲ ንትግራይ ጥራሕ ሓራ ክገብር፣ ትግራይ ትበሃል ሃገር ከም ዘላ ይድኣምን ትግራዋይ። ዝገርመኩም ኣብ ዓለም ዝጨነወ ሓንጎል ዘለዎ መንነቱ ዘይፈልጥ ህዝቢ እዩ። መንነቱ ዘይፈልጥ መንግስቲ እዩ። ብኸመይ እዮም ኣብዚ ስልጣን እዚ በፂሖም? ሳላ ውድብ ህዝባዊ ግንባርን ህዝቢ ኤርትራ። መንነቱ ዘይፈልጥ መንግስቲ። ምኽንያቱ ትግራይ ትበሃል ሃገር ኣብ ዓለም ተፈጢራ ኣይትፈልጥን። ብሕጂ ክትፍጠር እሶም ግን ንትግራይ ኢሎም እዮም ተቓሊሶም። ክኸውን ከም ዘይክእል መሪሕነት ህዝባዊ ግንባር ግን ንብምልእታ ኢትዮጵያ ከዓ ኮፍ ኣቢሎም ኣብ ስልጣን። ነዚኣ ኮፍ ኣቢልዎም እታ ናይ ኣቦታቶም ከይትተርፍ፣ እታ ናይ ኣዴታቶም ከይትተርፍ ኣብ ስርቅን ዝምታን ኣብ ሓሶትን ዘመተን ከዓ ተዋፊሮም። ኣይ ዓመት ኣይ ዕለት ኣብ 7 ዓመቶም ማለት እዩ። እዚ ኩሉ ናይ ኣቦታትና ግራት እናተዓፅደ ከሎ ኣቦታት ዝሓረስዎ ኣዴታት ዝሓረስኦ ብማዕፂድ ገይሮም እዮም ዓፂዶሞ ትግራይ ኣብ 96 ማለት እዩ። ህዝቢ ግን ብዓቕሊ፣ ብዓቕሊ፣ ብዓቕሊ ኢሉ። ብዓዲ ምሩክ ከምኡ፣ ብወገን ባድመ ኸዓ ከምኡ። ነዚ ኩሉ እዚ ሰፈራታት ግን መን መፅዶ ነይሩ? ትተዓዘ ተጋሩ እዮም ዝሰፍርዎ ነይሮም። እቲ ኩሉ ዓድታት ኣስማት ናይ መን እዩ? ኣስማት ናይ ኤርትራውያን። ባድማ ንገዛ ርእሱ ባድመ ሕምብርቲ እዩ ዝበሃል፣ ናይ ሕምብርቲ። ካብ ሕምብርቲ መፂኦም ዘንበ ሕምብርቲ። ባድማ ናይ ሕምብርቲ። ዴዳ ላዕላይ፣ ዴዳ ታሕታይ ናይ ዴዳ ዝነበሩ እዮም። ሽላሎ ሓበላ ኣሎ፣ ደቂ ዳሽም ኣሎ። እዚኦም ካብ ከበሳ ዝመፁ እዮም። ባጎኒ። እዚ ብምሉኡ ዘሎ ኣስማት እዚ ክንደይ ፀብፂበ፣ ክንደይ ክፅፍጥ፣ ክንደይ ክቆፅረልኩም፣ ክንደይ ኢለ ክገድፎ ከለኹ፣ እዚ ብምሉኡ እዚ መን እዩ? ወደባት ዱር ከሎ ዝኸድዎ ኣቦታትና እዮም። ትግራይ ዝበሃል ኣብኡ ይፈልጦን እዩ ትግራዋይ። ናብኡ ገፁ ንምዕራብ ሸይኑ ከማን ኣይፈልጥን እዩ። ትፈልጦ ነገር የብለን። ካብ ቀምሽ ኣዲኡ ወፂኡ ዘይፈልጥ ትግራዋይ ጥራሕ እዩ። እዚ ንትምክሕቲ ገለ ኢልና ኣይኮና ንዛረብ፣ ባዕላቶም እውን ይፈልጥዎ እዮም። ነዚ ኩሉ እዚ ህዝቢ እዚ፣ ነዚ ኩሉ ካብዚ ዓዘቕትን መከራን ከውፅእ፣ ሰራሕተኛ ጓሎም ከም ጓሎም እንዳመርዓዉ ኣቦታትና፣ ሰራሕተኛ ወዶም ከም ወዶም እንዳመርዓዉ እንዳውረሱ፣ ኣብቲ ድብፃሕ ደብፅሕዎ። እዚ ውድብ ድበሃል ዘሎ፣ ውድብ ናይ ትግራይ ድበሃል ዘሎ፣ በቶም ኣብኡ ዘለዉ፣ ኣብኡ ዝነበሩ ኤሪትራውያን ሃብታማት ብጠስሞም ብስግኦም እንዳገበሩ፣ ወግኣቶም እናሓከሙ፣ ዒራ ትግርኛ እዮም ዝዛረቡ እንዳበሉ እናሓገዙ እዮም ዘይብፃሕ፣ ኣብቲ ድብፃሕ ግን ንዕኦም ምጥፋእ ጀሚሮም። ኩሎም እዞም ኤሪትራውያን ጠፊኦም ዘለዉ ብሰንኪ ወያነ እዩ። እዚ ደደቢት ቤተበር ተዓሊም ዝብልዎ ዘለዉ መቃብር ኣቦታትና እዩ፣ ስኽፍ ኣለዎ። ኣቦታትና እዩ። ኣቦታትና ኣብኡ ወሲዶም ኣጥፊኦም ስጋዕ ሕጂ ተስካር ዘይተገብረሎም ኣለዉ። ከምዚ ኣቦና ቀናጅማች ተስፋ ስላሴ ዝገለጾ ማለት እዩ። እዚኦም መን እዮም? እዞም ሕጂ ዘለዉ ስልጣን እዮም፣ እዞም ናይ ማለሊት እዮም። መቃብር ተኳዕሪ ኣብ መቃብር ክኣቱ ምዃኑ ፍሉጥ እዩ፣ ጽሑፍ እዩ። ብህይወቶም ከለዉ ክርእይዋ እዮም ኩሎም እዞም መሪሕነት ናይ ወያነ። ክንደይ ንጹሃን እዮም ኣጥፊኦም፣ ክንደይ ንጹሃን እዮም ኣብ ሓመድ ኣስፊሮም። ብጀካ ኤርትራዊ መንነት ዘይብሎም። እዚ ኸ መን እዩ ከምኡ ዝገብር? እቲ ህዝቢ። ሓረስታይ ርባዕ ዝነበረ ነተን ኣብኣ ዝነበራ ክዘምት ደሎ እንድየለን የውርየሎም። ነቶም ተጋሩ ብኣ ገይሮም ከጥፍእዎም ደቂ ሓቦታቶም ስለ ዝኾኑ። ስለዚ ህዝቢ ትግራይ መንቀኛ ህዝቢ ኤርትራ ምዃኑ ካብ ቀደም ንዛረበሉ፣ ሕጂ ከዓ ኣስምሩሉ ብቐይሕ። ከምኡ እንተዘይከውን ንሕጊ ዓለም ኣይንቕበልን ኢና። እዚ ወረራ ወሪርናዮ ዘለና፣ ዘሚትናዮ ዘለና መሬት ዓለም ብላዕሊ ዝፈረደቶ ብኣየር ኣይንቕበልን ኢና ኢሎም። ትግራዋይ ብኣየር ኣይፈልጦን እዩ። ብኣየር ዝተፈርደስ ኣይንቕበልን ኢና። በየን ደኣ ብምድሪ። እዚ እቲ ናይ ፍልስፍና ናይ ትግራይን ሓሳባት ናይ ትግራይን ኩሉ ግዜ ሞቶም ኣብ ደይ መሬቶም፣ ኣብ ምዝማት፣ ኣብ ምስራቕ፣ ኣብ ምሕሳው፣ ጥልመት፣ ክሕደት፣ ከምኡ ባህሮም። ቀሺ ይኹን ናቶም ሽኽ ከምኡ እዩ ኩሉ ግዜ። ንሰላም ዝብል ትግራዋይ እንተሎ ብመልሓሱ ተዘይኮይኑ ሰላም ዝደሊ ትግራዋይ የለን። ሰላም እንተኢሉ ኸ ውሻጠኻ ኮይኑ ሰላም ዝደሊ። ምናልባት እዚ ኩሉ ሰፈራታት ዘሎ ሕጂ ብቕልፅሞም ኮፍ ኢሎሞ ዘለዉ መስሎም ተጋሩ፣ ክፈልጥዎ ዘለዎም ተጋሩ ማለት እዩ። ብቕልፅሙ መሬት ኤርትራ ትግራዋይ ክወርር ክዘምት ኣይክእልን እዩ። ኣንዊሑ ዝሓስብ ውድብ ኣሎ፣ ውድብ ህዝባዊ ግንባር እምበር፣ ኤርትራዊ ብህይወቱ ከሎ መሬት ኤርትራ ተዘሚቱን ተወሪሩን ንሓዋሩ ኣይነብርን። ቅድሚ ክትገብሮ ዝግባኣካ ክገብር ስለ ዝደለየ፣ መሪሕነት ህዝባዊ ግንባር ወይ መንግስቲ ኤርትራ ናይ ሕጂ ወይ ከዓ ሓያል ቀላሲ ዝኾነ ህዝቢ ኤርትራ ኣቐዲሙ ክገብሮ ዝደለየ ክገብር ስለ ዝደለየ ተዘይኮይኑ፣ ትግራዋይ ወዲ ተንቤን ወዲ ዓድዋ መሬት ኤርትራ ብሓይሊ ወሪርዎ ክነብር ኢልካ ደይሕሰብ እዩ። ዋላ 100 ወለዶ ይኹን ክነብር ኣይክእል። ዋላ እታ ቀርኒ ዝወሰድዋ ናይ ላም ማለት እዩ። ዋላ ሓንቲ ጤል ዝወሰድዋ ደቆም ደቂ ደቆም ክፍደይዋ እዮም። ደይ ናትካ ሰሪቕካ፣ ገመል ሰሪቕካ ጉንቡሕ ጉንቡሕ ዝበሃል የለን። ደይ መሬትካ ዘሚትካ ከዓ ሓደ ጨጓር ዳንጋ ተጋዳላይ ወይ ከዓ ኤርትራዊ ጥብ ዝበለትላ ደም ናትና እንድሕር ኮይና ናትና ምዃኑ ክፈልጥ ይኽእል፣ ግን ኣይፈልጥን እዩ። እዚ ንመን ኢና ንዛረቦ ዘለና? ንህወሓት። ትግራዋይ ተዛሪብካዮ በጀካ እታ ስዱ ደልያ ስርቅን ዘመተን ካልእ ኣይፈልጥን እዩ። ኣንጻር ህዝቢ ኤርትራ ከዓ ህዝቢ ትግራይ እዩ ክፍጠር ኣትሒዙ። ከሰክፈኩም የብሉን። ምናልባት እቶም ገለ ገለ ዓበይቲ ጸሓፍቲ ገለ መለ ብዙሕ ግዜ ቅድሚ ሕጂ ተዛሪብናሉ ነርና፣ ተዛሪብናሉ ነርና ቅድሚ ሕጂ። ህዝቢ ትግራይ ሲ ሓውና እዩ፣ ወሊድና ተዋሊድና ኢና። እቲ መንግስቲ እዩ። ስርዓት ትግራይ ብህዝቢ ትግራይ ዝምራሕ። ህዝቢ ትግራይ ከዓ መራሒ ናይ መን እዩ? ናይቶም መሪሕነት ንሪኦም ዘለና። እቲ ዝገርመኩም ኣነ ምናልባት ትግራዋይ ከምዚ ዝበልኩም ኩሉ ግዜ ዋላ ከም ዳይናሶር እንተጠፍአ ሓላል እዩ ንዓና ንጎረባብትና። ንምንታይ እንተኢልና ህዝቢ ኣምሓራ፣ ህዝቢ ኦሮሞ እናተሓርደ፣ ብሳንጃ እናተቐደ፣ ኣጥባት ኣዲኦም እናተሓርደ ሓንቲ መዓልቲ ትግራዋይ ሰላማዊ ሰልፊ ክገብር ርኢኹሞ ትፈልጡ? ሰላማዊ ሰልፊ ክገብር ርኢኹሞ ትፈልጡ? ለንቀነ ዝተኣወጀት ኣዋጅ ግን ብምልእታ ትግራይ ሓፍ ኢላ። ትግራዋይ እንታይ ሕጂ ኢትዮጵያዊ ይኮነን። ምኽንያቱ ጋሽ ባርካ እናተሓርዱ እቶም ኣብ ከበሳ ዘለዉ ህዝብና ትም ኣይብሉን እዮም፣ ኣሕዋቶም እዮም። ኣብኡ ኣሎ ወዲ ሓወቦም፣ ኣብኡ ኣሎ ኣሞኦም። እቲ ናትና ብጸጋ እግዚኣብሔር ኩሉ ግዜ ንሕና ከምዚ ሻህን ጻባን ተሓዋዊስና ኢና። ሃይማኖትና ኹን፣ ባህልና ኹን፣ ታሪኽና ኹን፣ ኩሉ ናትና ብፍቕሪ ዝዓበየ ዝተሃንጸ እዩ፣ ብሓልዮት። እሶም እዞም ተጋሩ ዝበሃሉ ዘሎ ሕጂ ትግራዋይስ እንታይ መንነትካ እንተልካዮ ትግራዋይ እዩ። ደኹርዕ መንነት እኒአኒ ትግራዋይ እየ ይብለካ። መንነት እንታይ ምዃኑ ትርጉም ዘይፈልጥ ማለት እዩ። መንነተይ ኮብስሩ እንታይ እየ ትግራዋይ እየ ይብል። ትግራይ ትበሃል ሃገር ኣላ ድያ? ምኽንያቱ መንነት ናይ ሓንቲ ሃገር ምዃኑ ኣይፈልጡን እዩ። እዞም ኩሎም ኦሮሞ እናተሃለቑ ኢትዮጵያውያን ኣይኮኑን ንዕኦም፣ ተጋሩ ስለ ዘይኮኑ ማለት እዩ። ትግራዋይ ኢትዮጵያዊ ምዃኑ እንተዘይኣሚኑ ከዓ ክነብር ኣብ ዓለም ከዓ ተኽእሎ የብሉን። ዋላ ምንጻል 39 የምጽእ ዓንቀጽ ምንጻል ይብል፣ ይነጸል ደኣ እምበር ከም ናይ ደቡብ ሱዳን ካልእ ሃገር ክምስረቶ ኢልካ ዘይሕሰብ። ተነጺሩ ከም ሓንቲ ዞባ ኣብ ሓንቲ ቁንጮ ክነብር ተኾይኑ ከዓ ንምዕራብ መሕለፊ ይብሉን። እዚ ዋልቃይት ጸገዴ ዝበሃል ዘሎ ከምዚ ናትና ሓስዮ ካርታ ዝሰርዖ ተዘይኮይኑ ዋልቃይት ጸገዴ ምድሪ ኣምሓራ እዩ። እዚ ከዓ ኩሉ ወረዳ ተባሂሉ ናይ ቃፍታ ተባሂሉ ሑመራ ማለት እዩ። ቀፍታ ኢሉ ተጸዊዑ ዘሎ ናይ ኣምሓራ ክልል እዩ። ኣቦታት እውን ኣለዎም ጀጋኑ ተኩሶም ንወያነ ከም ቁንጪ ከም ሃመማ ድሪኡ ወየ ደኣ በብሓደ ኣጥፊእዎም እምበር ጀጋኑ ኣቦታት ኣለዎም። ዋላ እቶም ዋልቃይት ዝበሃሉ መሰረቶም መስረትቲ እዮም። ዱር ከሎ ዝጠሓስ እዮም። ግን ትግራዋይ ርጉም እዩ። ነቶም ጀጋኑ ጀጋኑ ብለይቲ እንዳወሰደ ኣጥፊእዎም እዩ፣ ዳርጋ ፍርቂ ገይርዎም። ንዑ እንታይ ኣምፅኡ ሕጂ ሰፈራታት እንዳገበረ ተጋሩ እንዳገበረ ተጋባር እንዳገበረ ነቲ ዋልቀታይ ድብል ዘርኢ ይሕቕቆ ኣሎ ማለት። ምኽንያቱ እቲ ስቡሕ መሬት ክዘምት ቁሩብ ከዓ ብኣ ንሱዳን መራኸቢ ክትኮኖ። መሬት ኣምሓራ ንኣምሓራ፣ መሬት ኦሮሞ ንኦሮሞ፣ መሬት ትግራይ ንትግራይ፣ መሬት ኤርትራ ንኤርትራ ኢሉ ዝኣምን ትግራዋይ ግን የለን። ሰሪቕካ መሬት ስትረፍ ጀበና ሰሪቕካ ከም ዘይንበር እንተትፈልጥ ነይሩ ትግራዋይ ንዑ ቅድም ምሓሾ፣ ቅድም ንዑ ምስ ተጠቐመ። ኢትዮጵያዊ ክመውት ከሎ ሓወዩ ጽባሕ ንጎስ ንዓይ ክትመጸኒ እያ ድብል ነይሩ ተትኸውን ቅድም ንዑ ምሓሸ ንትግራዋይ። ቀደም ቀቲሎምና እዮም፣ ሕጂ ክንቀትሎም ኢና። ቀደም ሰሪቖምና እዮም፣ ሕጂ ክንሰርቆም ኢና። ትግራዋይ ዝስረቕ የብሉን፣ ከም ምቕታል ግን ተቐቲሎም እዮም እምበር ዝስረቕ የብሉን። ትግራዋይ ዝስረቕ ንብረት የብሉ፣ ዝስረቕ ገዛ የብሉ፣ ዝስረቕ ገንዘብ የብሉ። ካብ ዝፍጠሩ ኣረሜን እዮም፣ ድኻታት እዮም። ካብ ዝፍጠሩ ኩሉ ሻዕ ሓሳዳት እዮም። እዚ እዮም ካብ ትግራይ ዝተዘምተ፣ ኣብ ዝዘመተ ኣምሓራ የለን። ካብ ትግራይ ዝዝመት መሬት የብሎም። ኣብ ጎቦ እያ ከምዛ እምኒ ኩዒትካ ማይ ትወፅእ፣ ዘሪእኻ እኽሊ ትበቁል እያ እታ ትግራይ ትበሃል። ግን ልቦም ከምኣ፣ ስርሖም ከምኣ፣ ግብሮም ከምኣ፣ ኣብኣ ተፈጢሮም ከዓ ከምኣ ባህሪ ኣለዎም። ሕጂ እዚ ኩሉ እዚ ናይ ምዕራብ ድብሎ ዘለና፣ ምዕራብ ናይ ኣድያቦ ዝበሃል ዘሎ እዚ ከባቢ ባድማ ብምሉኡ፣ ባድመ ማለት እዩ። እዚ ኩሉ እዚ ሃብታም መሬት ብመን እዩ ሃብቲሙ? እዚ ኩሉ ሃብታም ኣብኡ ዝነበረ ኤርትራዊ ጮማ ዝበልዕ ብሰንኪ ማሕበር ለማኖ ትግራይ ላም ዝነበሮ ላም ዘይብሉ ገይሮሞ፣ ጤል ዝነበሮ ጤል ዘይብሉ ገይሮሞ፣ ኣብ ገዛ ተኾርሚዩ ክነብር ከም ዝኽእል ወይ ከዓ ንብረቱ ተዘሚቱ ከዓ ኣብ ድኽነትን ኣብ ዓደዳ ሞትን በፂሑ ኣሎ። ስጋዕ መዓስ እዩ ከብልዖም ግን? 10 ዓመት ከብልዖም። መን እዩ ክፍደዮ ግን እዚ? እዚ ሕጂ ኣምሓራ ኢሎም ዝፍደይዎ ዘለዉ ደቆም ደቂ ደቆም ክፍደይዎ ምዃኖም ግን ዘይፈልጡ። ምኽንያቱ ደይናትካ ንብረት ዝወሰድካ ኣቦኻ የለን፣ ወድኻ ከፍሎ፣ ስኻ የለኻን ኣብ ሳልሳይ ወለዶ ክኸፍሎ ምዃኑ ትግራዋይ ዘይፈልጥ ምዃኑ ግን ይሓዝን ማለት እዩ። እቲ ህዝቢ ዋላ ተዛሪብና ኣይሰምዑን እዮም እምበር ክንደይ ለወባ ምሃብናዮም ንትግራዋይ። ትግራዋይ ተዛሪብካዮ ዝሰምዕ ነይሩ ተትኾን ቅድም ንዑ ምሓሾ። ኣብ ዓለም ግን ዝሰበበ ሓንጎል ዘለዎ ትግራዋይ እዩ። ሰሪቑ ተሃብተመሲ ንጉስ ኮይኑ ጥዕሞ ወይ ለባም ኮይኑ ጥዕሞ፣ ሓስዩ እንተቐሸሸስ ጳጳስ ኮይኑ እዩ ዝጥዕሞ። ሕጂ ንሕና ኤርትራውያን ጎረባብትና እዮም፣ ኣሕዋትና እዮም ኢሎም ይጭድሩ ጸንሑ እሞ ግልብጥ ኢሎም ከዓ ንዖም ድሕር ዘይተዋፀሙ ንሕና እሞ ብመሬትና እማ የለን ፀወታ። መሬት ዝበሃል ትግራዋይ ስቲል ስጋዕ ሕጂ ዝዘመትዎ እምበር መሬት ትግራዋይ ዝሰፈረ ኤርትራዊ የብልና። እኳ ደኣ ንሕና ኣኽቢርናዮም፣ ሓቢሒብናዮም። ሓደ ኤርትራዊ ብዘይ ትምክሕቲ 10 ሓረስቶት ርባዕ፣ 10 ጓሶት፣ 10 ዝጥሕና ኣዴታቶም ግን ጀዲድ ተኸዲኖም መፅኦም ኣቦታትና ብትግርኛ ቋንቋ ከም ዝዛረቡ ዝገበርዎም እዞም ብምሎም ምዕራብ ኣድያቦ ዝበሃሉ ዘለዉ ታሪኽ ስኑድ እዩ። ንናህና ዝመስል ቋንቋ ዘለዎ እዚ ምዕራብ ኣድያቦ እዩ። ጓሶትን ሓረስቶት ርባዕን ኮይኖም ዝዓበዩ። ካልእ ስትረፍ ዋላ እዞም መስረቲ ዝበሃሉ ናይ ደደቢት ከማን ኣብኡ ተወሊዶም ዝዓበዩ ከም በዓል ሓየሎም ኣርኣያ ኤርትራውያን እዮም። ኣቦኡ ኤርትራዊ፣ ኣዲኡ ኤርትራዊ። ንሳቶም ንገዛ ርእሶም ከም በዓል ጀነራል ኣማን ዓንዶም ዋላ ነቲ ወታደራዊ ምስረታ ዝበሃል ነቲ ሓይሊ ወታደራዊ ኢኻ ካበይ ይመፅእ እንድሕር ኢልኩም ካብታ ኤርትራዊት ኣደ ዝወለደቶ እዩ። ኣማን ዓንዶም ኤርትራዊት ኣደ ሕብንቲ ዝወለደቶ፣ ዘርኣይ ደረስ ሕቡን ኤርትራዊ ዝወለደቶ ኤርትራዊ። እዚኦም ኩሎም ግን ጀጋኑ ናይ ትግራይ እዮም ዝበሃሉ። ኣደ ኤርትራዊት ጅግና ትወልድ፣ ጅግና ትወልድ፣ ጅግና ስለ ዝኾነት ጅግና እያ ትወልድ። ኤርትራዊት ኣደ ዝወለደቶ ጅግና እዩ። ሓደ ኢለ እንድሕር ጀሚረልኩም እዞም ዝብለኩም ዘለኹ ካብ ኣማን ዓንዶም ጀሚርኩም ጀነራል ኣማን ዓንዶም፣ እዚ ሓየሎም ኣርኣያ ዝበሃል ሓድሽ ኣርኣያ እዩ ዝበሃል። ወዲ ግራጅማች ኣርኣያ በሃል ማለት እዩ። ሓድሽ ኣርኣያ በሃል። ኣዲኡን ኣቦን ኤርትራውያን እዩ። እቲ ሓየሎም ዝበሃል ግን እቲ በርቃዊ መጥቃዕቲ ናይ ጸላኢ ዝነበረ ኣብ ሓጺር ግዜ ቁሕም ቁሕም ምስ ኣበሎ ወይ ከታ ጅግንነት ኤርትራዊት ኣደ ሓየሎም ዝብል ሽም ኣጠሚቖሞ። ኩሎም እዞም ሓለፍቲ ናይ ትግራይ ካልእ ሽም እዩ ዘለዎም። መለስ ዜናዊ መለስ ኣይኮነን ሽሙ፣ ካልእ ሽም ኣለዎ። ኩሎም እዚኦም ሓለፍቲ ካልእ ሽም እዩ ዘለዎም። ትግራወይቲ ኣብ ተሰደደቶ ዓዲ ሽም እናቐየረት እያ ትኸይድ። ንዓ ኖርማል። ሃይማኖት ክቕይሩ ኣየሰክፎም፣ ስኽፍ ኣይበልኩም። ኣስማት ክቕይሩ ኣየሰክፎም። እዚኦም እዮም እቶም ተጋሩ ጎረቤትና ዝበሃሉ። ግን ኩሉ ግዜ ንጽቡቕ ዝገበረ ጽቡቕ ዝፈድዩ ነይሮም ተትኾኑ፣ ከም ህዝቢ ኤሪትራ ንህዝቢ ትግራይ ጽቡቕ ዝገበረሉ ብምንም ተኣምር የለን። ብድሕሪ ሕጂ ግን ዳግማይ ይረኽብዎ ድዮም ኢልካ፣ ኣላሁ ኣዕለም፣ ኣላሁ ኣዕለም። ከምዚ ኸማይ ትርር ዝበለ እኳ ስልጣን ዳግማይ ክረኽቦ ዝዕድል ስትረፍ ብጥቑ ኣነ ይምሕለፍኩሎምን፣ ግን ነቶም መራሕትና ንገድፎ ደሓን ንሱ ወይ ንህዝብና ንገድፎ። ምኽንያቱ ሓደ ግዜ ክልተ ግዜ ዕድል ኢኻ ትብል፣ ካልኣይ ሳልሳይ ዕድል ዝጠፍአ ግን ካልኣይ ሳልሳይ ኣይትመልሶን ኢኻ። ምናልባት ግን ህዝቢ ኤርትራ የዋህ ስለ ዝኾነ ንሰላምን ፍቕርን ስለ ዝደሊ ከይፈተወ ዘይኮነስ ሸለል እናበለ ክቕበል ይኽእል እዩ። እሶም ከ ቅበሉ ዶ እዩ ትሕቶ? ገና ከይተበገሱ ከለዉ ሰላማዊ ሰልፊ ጌርካ ንሕና ካብ መሬት ኣይወፅን፣ ካብ መሬትና፣ መሬት ናቶም ዝበሃል የለን። ናይ ትግራይ መሬት ኣይኮነን። ስቲል እቲ ተዋሂብዎም ዘሎ ናትና ከማን ከምቲ ለንቀነ ኣብ ቮይስ ኦፍ ኣሜሪካ ዝተዛረቦ ዓንደ ብርሃን ልክዕ እዚ ከማን ንዕኦም ባህ ክብሎም ንሽማግለ ተዘይኮይኑ መሬት ትግራይ ኮይኑ ኣይፈልጥን እዩ ዋላ ተተዋሂቦሞ ዘሎ። ቀደም ብጸላኢ ተዘሚቱ ዝጸንሐ ፋሕፋሕ ኢሉ ብስደት ዝጸንሐ ሕብረተሰብና ኮፍ ኢሉ ምሕደራ ዘይብሉ ከማን ኣይ ካብ ወያነ ኣይ ካብ ህዝባዊ ግንባር በይኑ ዝጸንሐ ኣሎ። ጀብሃ ተመሓድሮ ዝነበረት ስጋብ እንዳሊሎ ምላሽ እዚ ኩሉ ሕጂ ዓፈርፈር ዝብሎ ዘለዉ ናይ ኣድያቦ ከባቢ ብምሉእ እዚ ጀብሃ እያ ተመሓድሮ ነይራ ክሳብ 81። ድሕሪ ምዝላቕ 81 ጀብሃ ወያነ ቤት ጽሕፈት ኣብ ባድማ ከፊታ፣ ህዝባዊ ግንባር ከኣ ኣብ ጃርበት ከፊቱ። እዚ ኸኣ ናይ ሓባር ቃልሲ ስለ ዝነበረ ንኽጥዕሞም ኢሎም እምበር ወያነ ናታ ምዃኑ ኣይትፈልጥን ነይራ፣ ናታ ኢላ እውን ኮፍ ኣይበለቶን። ንምሕደራ ክጥዕሞም ግን ንሳቶም ንኔ ገጾም ንትግራይ ክኸዱ፣ እዚኦም ከኣ ንሻዕብያ ንጸላኢ ምሕላው ክጥዕም ተባህለ። ትግራዋይ ከመሓድር ቤት ጽሕፈት ዝኸፈተ ኣይነበረን ኣብቲ ግዜ እቲ። ንርእሲኦም ንገዛእ ርእሶም ሸለብ ገለብ እንዳሉ ብእንጀራ ኳደረ ዶ ገለ እንዳበልካ ዋላ እቶም ወታደራት እውን እኹል ደሞዝ ኣይነበሮም፣ ዝበልዕዎ ኣይነበሮምን ማለት እዩ መግቢ። ካብቲ ህዝቢ ኤርትራ ግን ሃብታም እዩ። እንተ ኣጋይሽ ተመፂኦም መጤል ሓሪዱ ላም ሓሪዱ የብልዖም፣ ጠስሚ ዶ ስጋ ዶ ንውጉኣት እንዳሃበ እንዳወፈየ። ነዚ ዝኽሕድ ትግራዋይ እንተሎ ሓሳዊ ሰራቒ ኣመልካ ኮይኑ እዩ እምበር እዚ ሳላ ኤርትራውያን ዝተገብረልካ እዩ። ነዚ ግን ክሰግደሉ ግባእካ ነዚ ህዝቢ እዚ። እዚ ህዝቢ እዚ ክስገዶ ዝግብኦ እዩ ብህዝቢ ትግራይ። ንጠላምን ካሕዳምን ግን ኣይፈልጦን እዩ። ሓሳውን ሰራቕን ግን ኣይፈልጦን እዩ። ህዝቢ ትግራይ እውን ሕጂ ሓንቲ ዕድል እያ ዘላትኩም። ሓንቲ ካብታ ዘለኹማ መሬት ብዘይ ዘረባ ወዓል ሕደር ኣብታ ክትነብሩላ ትኽእሉ ንዓኹም እመርጽ ኣብ ትግራይ ንዓኹም ትመርጽዎ ባዕልኹም ኣብ ትግራይ እቲ ትግራይ ዝበሃል መሬት ሰላሕ ኢልኩም ንግሆን ምሸትን ምውጻእ ጥራይ። ሎሚ ሓሊፋትልና ጽባሕ ሓሊፋትልና ዝበሃል ነገር የለን። ንውሉድ ወለዶ ናትኩም ኣይኮነን። ኣብ ገዛ ክራይ ከዓ ሰብ ኣይነብርን እዩ። ከም ገዛ ክራይ ጌርኩም ሕሰብዎ። ኤርትራ ምድሪ ሓቅን ጅግንነትን እዩ እንተኢልና ኤርትራዊ መሬት ደም ጥብ ዝበሎ እሞ ናትና ከዓ ብሕጊ ዓለም ምዃኑ እተፈልጠ የመናዊ ይሰፍሮ፣ ጃፓናዊ ይሰፍሮ፣ ትግራዋይ ወዲ ማሕበር ለማነ ትግራይ ይሰፍሮ፣ ኦሮሞን ኣምሓራን እውን ኣይሰፍሮን እዩ ክትፈልጥዎ ዘለኩም። ንሕና ንእሽተይ መሬት ኣላትና፣ ጽፍፍቲ እያ፣ ስፍራ ጀጋን እያ ንሳ ኸዓ። ምድርና ሓቂ እዩ፣ ደይናትና ኣይንደልን፣ ካብ ኣቦታትና እዩ ዝጅምር። ንዓኹም ነብስኹም ሕተትዋ። ደይናቱ ዝደሊ ኤርትራዊ ኣሎ ድዩ? የለን። ልክዕ መንግስትና ኸዓ ከማይ ደይናቱ መሬት ክግብት ኣይደሊ፣ ኣብ ናቱ ኸዓ ሕሊፉ ክህብ ኣይደሊ። ነታ ናቱ መሬት መስዋእቲ ከፍለላ፣ ንምክልኻል መስዋእቲ ከፍለላ፣ ረሃጽ ከፍለላ። እዚኣ እታ ናይ ኤርትራዊ ባህሪ እያ። ካብ ገዛና ኸዓ ሒዝካ እዩ እሱ። ደይናትና ንብረት ሒዝካ እንተመጺኻ ቆልዓ ኮንካ ምለሳ ኢኻ ትበሃል ኣብ ዓድና። ኣይናትካኒ ኣይናትካኒ። ብኸምኡ ዝዓበየ ህዝቢ፣ ብኸምኡ ዝዓበየ ኸዓ መንግስቲ ኣለና ማለት እዩ። ደይናትና ኣይናትናን፣ ጽባሕ ንግሆ ኣይናትን ዋና ኣለዎ። ነዚ ዘይፈልጥ ህዝብን መንግስትን ትግራይ ግን ዘሚቱ ጥራሕ ክነብር ዝደሊ። ሓድሽ ካርታ ሰሪሑ መሬት ኤርትራ ብናቱ እቲ ጥረራ ተባሂሉ እንደገና መሬት ዋልቃይት ናትና። መሬት ዋልቃይት እውን ናይ ትግራይ ኮይኑ ይፈልጥ። ቃፍታ ኣብ 91 ቃፍታ ንትግራይ ሓፍታ ኢሎም ባበይ ቢላ እንተከዘ ሰጊራታ ዝበለ ጭርሖ ዋልቀቶት እዩ። ትግራዋይ ንዋልቃይት ኣይፈልጦን እዩ። በየናይ ዳንጉ እንታይ ይፈልጦ ወሪድዎ? ስለዚ ነፍሲ ወከፍና ንሕና ኩሉ ግዜ እንታይ ኢና ክንገብር? ጸላእትና ክነላሊ፣ ፈተውትና ክንፈቱ፣ እዚ ባህሪ እዩ። ከምዛ በረኸት መንግስቲ ኣብ ዝልዋ ደርፊ ኣውፂዋ ዘሎ ሪኢኹሞ? ንዘኽበረና ነኽብሮ፣ ንዘፍቀረና ነፍቅሮ፣ ንዝተንከፈና ኸዓ ዓጸፌታ ኢና ንገብረሉ። ምናልባት የዋህ ኤርትራዊ ግን ኩሉ ግዜ ንሕና ክንፈልጦ ዝግብኣና ናትና ምድሪ ታሪኽ እዩ፣ ምድሪ ጅግንነት እዩ። ሰማእታትና ዝወደቑሉ ምድሪ ኸዓ ናትና እምበር ናይ ወያነ ኮይና ኣይፈልጥን እዩ። ኣሊኹም ረኣዩ፣ እዚ ወለዶ እዚ ኣሎ፣ እቲ ሓደ ወለዶ ኣሎ፣ ጥብ ዝበለታ መሬት ናትና ናትና እምበር ናይ ካልእ ሰብ ኣይኮነን። ወያናይ ሕጂ ፈክር ኣይትፈክር፣ ዓንድር ኣይትዓንድር፣ ገዓር ኣይትገዓር፣ ክብሪ እንተለካ ውፃእ። ኣብታ ናትካ መሬት ሃገርኩም ህነፁ፣ ምህናፅ ኣይትተርፉን ኢኹም። ኤርትራውያን ዝሰርሑልኩም ገዛ ክትሰፍሩ ትኽእሉ፣ ኤርትራውያን ዝረሃፅልኩም ገንዘብ ክትበልዑ ትደልዩ፣ ዕድሜኹም ሙሉእ ግን ኣይሓልፈልኩምን እዩ። ዋላ እቲ ዝረሃፅኩሞ እኮ ሕጂ እቲ መሬት ኩሉ ሕጂ ንስኹም ዝረገፅኩሞ፣ እቲ ማይ ነቲ ዓዲ ነበረ ነቒፁ፣ እቲ ፅቡቕ ኣግራብ ዝነበረ ነቒፁ፣ እቲ ለምለም ዝነበረ ናይ ሕርሻ ዘይብሉ ኮይኑ ዝሰርሖ ሲኢኑ እንዳ ዱር ተቐይሩ፣ ኤርትራዊ ዝረገጾ መሬት ባዕሉ እዩ እቲ ወርቂ ዋላ ቀቅድሜና ድኸይድ። ዋላ እቲ ሽሻይ ቀቅድሜና እዩ ድኸይድ። ንሕና ኩሉ ግዜ ክንፍጠር ከለና ብፍረ ጻማና ንነብር ሰባት ኢና፣ ከምቲ እግዚኣብሄር ዝኣዘዞ። ደይናትና ኣይንበልዕ፣ ንዝመጸና ጋሻ መርሓባ ኢልና ተቐቢልና ኸኣ ኣዕንጊልና ንሰድድ ሕብረተሰብ ኢና። ህዝብና፣ ህዝቢ ኤርትራ ዝረገጾ መሬት ለምለም ይቕየር። እሱ ሓደ ደቂስዋ ዝሓደረ ማእሲ ወይ ሓደ ኣጎዛ ጌርካዮ፣ ንዓ ሰሪቕዋ ኸይድ፣ ንዓ ኸኣ ኣንቂጽዋ ኸይድ። ኩሉ እዚ መሬት ናይ ባድመን ከባቢኣን ስፍራ ኤርትራውያን እዩ፣ ለምለም መሬት እዩ። ክንደይ ጠስምን መዓርን ዝተበልዓሉ እዩ። ሕጂ ትግራዋይ ግን ማይ ከማን ሃሪሞ ኣይፈልጥን እዩ። ዝገርመኩም ማይ ሃርመን እዩ። እዚኦም እግሮም ንቑጽ፣ ግብሮም ክፉእ፣ ስርሖም ተካል ግብሪ፣ ሰረቕቲ፣ ሓሰውቲ፣ ዘመቲ፣ ደይናቶም ዝምነዩ ሕብረተሰብ እዮም እሞ፣ እዚ ሕብረተሰብ እዚ ቀዳማይ መንቀኛ ህዝቢ ኤርትራ ምዃኑ ዝኾነ ኤርትራዊ ከስምረሉ ኣለዎ። መንግስቲ ትግራይ ዝበሃል ጸላኢ የብልናን ንሕና። ህዝቢ ትግራይ፣ ህዝቢ ትግራይ ቀንዲ መንቀኛ ናይ ህዝቢ ኤርትራ እዩ። ጠላምን ከሓዳምን ህዝቢ ኣሎ። እሱ ኸኣ እዩ እቲ። ሕጂ እውን ነዚ ተወሲኑ ዘሎ ብሕጊ ዓለም ፈትዮም ከይፈተው ተጋሩ ክነጽርዎ ከምዚ በፍንጮም ጥራይ ክስርሰርዎ እዮም ዘሎ። ክነስዕዎ እዮም ዘሎ በፍንጮም፣ ቀሺ ይኹን ዋላ ሸኽ። ክወፁ ኣለዎም ብኽብረቶም። ኣብቲ ዘድልዮም ግን ከልምዑ ተኾይኖም ኣብኡ ኮይዶም ይርሃፁ። እተን ገዛን እተን ኣግራብን ምሒኾም ክወስድወን እሱ ካልእ ግብሮም እዩ። ብሕጂ እቲ ሒዞም ምምሓው ጀሚሮም ህልው ኾኑ ሚሖሞ ይኸይዱ። ንሕና ክንመጽእ ከለና እግዚኣብሔር ደድሕሬና እዩ ዝመጽእ። ኣብኡ ዝሓደርናሉ ለይቲ ለምለም ተቐይሩ ክሓድር እዩ። እቲ ኩሉ ዝዘመትዎ ገንዘብ ኣብኡ ብሓደ ለይቲ ኣብኡ መጺኡ ክሓድር እዩ። እታ ላም ክትፈሪ እያ፣ እታ ጤል ክትፈሪ እያ፣ እቲ ሕርሻ ክመጽእ እዩ። ተጋሩ ከም ቀደመን ከኣ ክልምና ክመጻ እየን። ትግራዋይ ድሕሪ ሕጂ ኣሊኹም ረኣዩ። ትግራዋይ ዝበሃል መንግስቲ የለ፣ ትግራዋይ ዝበሃል ከኣ ድሕሪ ሕጂ ኣይክትርእዩን ኢኹም። ንትምክሕቲ ኢለ ኣይኮንኩን፣ ግዜ ክወስድ ይኸውን፣ ግን ኣሊና ንርኤ። መሪሕነት ትግራይ ኣብ ናይ መጨረሻ ዝበጽሓሉ ሰዓት እዩ በጺሑ ዘሎ። መሪሕነት ትግራይ ከኣ ዝዘርኦ ስለ ዝኾነ ክዓጽድ እዩ። ንሳቶም ዝዘርእዎ ተንኮልን ጥልመትን ዝምታን እዩ። ኩሉ ዝዘመትዎ ናይ ኦሮሞ ካብ ትግራዋይ ክከሓስዎ እዮም። ኣምሓራ ተዘምተ ገንዘቦም ካብ ትግራዋይ ክከሓስዎ እዮም። ትግራይ ሓንቲ ነጥቢ ንኣምሓራን ኦሮሞን እያ። እቲ ሽግር ግን ኣብ ኢትዮጵያ ድሕሪ ሕጂ ሓንቲ ኢትዮጵያ ዘየላ ምዃኑ እዩ። ንብረት ኦሮሞ ንኦሮሞ እዩ፣ ንብረት ኣምሓራ ንኣምሓራ እዩ። ንብረት ኤርትራ ከኣ ንኤርትራውያን ምዃኑ ግን ዝኾነ ትግራዋይ ከስመረሉ ኣለዎ። ሰላም ድለዩ ኣይትድለዩ፣ ክትቅሕምዎ ዘለኩም ግን ካብቲ መሬት ናትና ንግሆ ይኹን ምሸት እንተወጻኹም ንዓኹም ሕሸኩም፣ እንተዘይወጻኹም ንዓኹም ግደኩም። መዓስ ብዘየገድስ ግን ልእላዊ መሬትና ግን ናህና እምበር ናትኩም ኮይኑ ኣይፈልጥን እዩ፣ ብሕጂ እውን ኣይከውንን። እቲ ኣዋጻእኹም ግን ኣጸብቕሉ። ካብ ብጉስጢ ትወጹ ባዕልኹም ውጽእ ኢልኩም ናይ ለባማት ሸረር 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 ኢልኩም ኪዱ። ብሓይሊ እንተደሊኹማ ኸዓ ሓንቲ መዓልቲ ኣላ ትፈልጥዋ ኢኹም፣ እታ በትሪ ብስርኩም ጀሚራ ብርእስኹም ክተጥፍኣኩም እያ። ግን ኣብኡ ከይበጽሐ ግን ነቲ መንግስትን ህዝብን ኤርትራ ከማን ኣብ ከምኡ ስለ ዘየለ ሰላምን ፍቕርን ይደሊ እሞ ብሰላምን ፍቕርን ተወጻኹምሉ ይሓይሽ ዝብል ርድኢት ኣለና እሞ ንሕና ኢና ንብል። እዚ ናይ ስፍራ ጀጋኑ ዘለናዮ ወርሓትና ኸኣ ምድሪ ሓቂ ኣለና፣ ሰፈር ጅግንነት ኣለና። መን እያ እዚኣ ኸኣ ኤሪትራና? ኤሪትራ ክንብል ከለና ንኤሪትራ ኤሪትራ ክትከውን ዋላ ብሕጊ ዓለም እኮ እንተተዋህበና ዓለም ግን ኣይትፍቀደኩምን እያ ክትብል ከኣ ዳግማይ ስኽፍ ኣይበላን ኣይሕፈራን። ከምዚ ናይ ጭፍራ ወያነ ዓለም ሓሳዊት እያ። ኣብ 21 ክፍለ ዘመን ዝደለናዮ ዘመን ግን ከም ወርቂ ኣብ ሓዊ ደሚቕና ዝተራእናሉ ኤርትራውያን ኢና እንተበልና ካብ ሓቂ ዝረሓቐ ኣይመስለንን። ንሕና ኣብዚ ዘለናዮ ዘመን ብኹሉ መዳይ እንተሪእናዮ ኤርትራውያን ብኹሉ መዳይ እንተሪእናዮ ፍረ ጻማ ሰማእታትና ንሓፍሰሉ እዩ። ሰማእታትና ንናጽነት ኤርትራን ልእላውነት ኤርትራን ሓሊፎም ናጽነት ኣምጺኦም ልእላውነት ከኣ ዓቂቦም። ልእላውነትና ዓቂብና ከኣ ኣብ ልምዓት ይዋፈር ኣሎ ህዝብን መንግስትን ኤርትራ። ብልጽግትን ልምዕትን ኤርትራ ናይ ደሴት ሰላም ኮይና ከኣ ንረኽባ ኣለና። ኩሉ ከባቢና ሓዊ ተፊእዎ ትሪእዎ ኣለኹም። ኩሉ ከባቢና ተሓሪዳ፣ ተቐቲሉ፣ ሞይታ፣ ተጨውያ። እዚ ከባቢ ናትና። እዚ ናትና ሰላም ዘሎ፣ እዚ ናትና ገነት ዘሎ፣ ምድረ ደሴት ሰላም ኮይኑ ዘሎ ግን ኣብ 21 ክፍለ ዘመን ብፍላይ እዚ ሒዝናዮ ዘለና ዘመን ማለት እዩ ናይ ሰላምን ፍቕርን ኤርትራ ብልጽግትን ውቅብትን ኮይናትሉ ዘላ ስቕ ኢሉ ኣይኮነን፣ ግን ኣብ ሓዊ ተጠጢቕና ግን ደሚቕና ከኣ ከም ወርቂ ወጺና ኢና እሞ እዚ ክዕቀብ እንድሕር ኮይኑ ከኣ ነፍሲ ወከፍ ኤርትራዊ ትርጉሙ ክንፈልጦ ግብኣና፣ ሓላፍነትና ክንፈልጥ ግብኣና፣ ግዴታና ከኣ እንታይ ምዃኑ ግን ኣዳዕዲዕና ከኣ ኣብ ግብሪ ከነውዕሎ ኣለና። ነዚ ኩሉ እዚ ክንገብር እንድሕር ኮይንና ሕጂ እውን ልክዕ ከምዚ ሰማእታትና በጃ ዝሓለፉ ንኩላህና ንሕና ከኣ ኩላህና ሓደ ኣካል ክንከውን ኣለና። ትርግታና ሓንቲ ልቢ ክትከውን ኣለዋ። ንሳ ኸኣ ኤርትራ ክትከውን ኣለዋ። ድሌትና እንታይ ክትከውን ኣለዋ? ውቅብትን ምዕርግትን ኤርትራ ክኸውን ኣለዋ። ኩላህና ኸኣ እጃምና ክነበርክት ኣለና። ኣብ ዲያስፖራ ዘለና፣ ኣብ ውሽጢ ሃገር ዘለዉ፣ ንሳቶም ብህይወት ይኸፍሉ ኣለዉ፣ ንሕና ኸኣ ብገንዘብ። እቲ ልምዓት ዝበሃል ነታ ሃገር ኣብ ዲያስፖራ፣ እዞም ኩሎም ንእስራኤላውያን እንድሕር ርኢኹሞ፣ ኩሉ እዚ ኩሉ ትካላት ኣብ ደገ ዘለዉ እዮም ገይሮሞ እስራኤላውያን። ኩሎም ኣብ ደገ ዘለዉ እዮም። ሓደ እስራኤላዊ ኣብ ወርሒ ናይ ሓደ ወርሒ ደሞዝ ወይ ከዓ ብኣካል ሓደ ወርሒ ብዓዱ ከይዱ እዩ ዘገልግል። እዚ ስኽፍ ከይብለኩም። ንሕና ኤርትራውያን ከዓ ካብኦም ንሕይል፣ ካብኦም ንጅግንነት ከዓ ዝዓቀብና ኢና። ዋላ ብወታደራዊ መዳይ እንተዝዕቀን ነይሩ፣ ብዝኾነ ይኹን ተኣምር ዝሰርሐ ታሪኽ እንተሎ፣ ብዘይ ዝኾነ ይኹን ሓገዝ ህዝባዊ ግንባር እዩ። ህዝባዊ ግንባር ከዓ እዞም ኣቦታትና ማለት እዮም፣ ወይ ከዓ እዘን ኣዴታትና ማለት እዮም። ህዝቢ ኤርትራ ኩሉ ተጋዳላይ እዩ። እዞም ኩለን ኣብ ዲያስፖራ ዘለዋ፣ ንኣብነት ኣብ ዓዲ ጣልያን ዘለዋ ኣዴታትና ስጋዕ ሕጂ ማህፀነን ቆልዓ ዘይብሉ ኣለዋ። 90 ካብ 100፣ 90 ካብ 100። ስሚንቶ እናፋሕፍሓ ገዛ ዘይብለን ኣለዋ። ዋላ ነዛ ዝነብራ ኣላ። ኣበይ ኣሎ ገንዘብ ክንተልክያን ግን ኣብ ሳሕል ኣሎ። ገዛይ፣ ውላደይ፣ ሃገረ ኤርትራ ኢለን ስጋዕ ሕጂ ደቂ 80 70 ኮይነን ስጋብ ሕጂ ከማን ካብ መንግስተን ነዚ ኩሉ ሆስፒታላት ዝሰርሓ ዘለዋ ኣዴታት ዓዲ ጣልያን ኣብነት ክበኩም እደሊ። ኩለን ህልዋ ክእላ ግን ከምአን ግን ብኣካል ስለ ዝፈልጥ ኣነ ንዓይ እቲ እምርቲ እዩ። ዋላ ጡረታ ወፂአን ከለዋ እንታይ ይገብራ እንታይ የበርክታ እስቲ ስጋዕ ሕጂ ንሪኦ ኣለና። እዚ ዝዓበየ ሆስፒታል ናይ ከረን፣ እዚ ኩሉ መቃብር ሓርበኛታት፣ እዚ ኩሉ መወለዳን ኣብ በዓል መንደፈራ ዘሎ እዘን ኣዴታት እዚአን እየን ዝሰርሖ ዘለዋ። ስቲል ስጋዕ ሕጂ ውዳቤአን ናይ ሃማዲኤ እተን ዝሓየላ እየን። ከምቲ ናይ ሃማዲኤ ኣዴታትና ክንከውን ውዳቤታትና ክንሕይልካ ናይ ነፍሲ ወከፍ ኤርትራዊ ሓላፍነትና ምዃኑ ክንዝንግዖ የብልናን። 20 ሰነ ንብል ኣለና። 20 ሰነ መፅባዕታትና ንሕድሰሉ ኢና እምበር ንቑዝመሉ ንበኽየሉን ኣይኮነን። ንሕና ኩሉ ግዜ ንሕና ክንብል ድሕር ኮይና ብልፅግቲ፣ ምቅርቲ፣ ውቅብቲ ሃገር ንዝመፅእ ዘሎ ወለዶ ክነረክቦም እንተኮይንና እዛ ምድሪ ሓቅን ጅግንነትን ልክዕ ብኸምኡ ዓቂብና ከዓ ክነረክብ ኣለና። ክነረክቦም እንድሕር ኮይና ግን ሓፍ ክንብል ኣለና፣ ክንትስእ ኣለና። ናይ ሰላም ነጋሪት ከዓ ኣብ ነንሕድሕድና። ዝኾነ ኤርትራዊ ክጋገ ክእል እዩ። ዝኾነ ኤርትራዊ ክጋገ ክእል እዩ። ካብ ጌግኡ ተኣሪሙ ኤርትራዊ ከዓ ኣብ መስመሩ ዘይኣቱ የለን። ወልደ ገባ ዝነበረ ናፅነት ደምፀ ስጋብ ሕጂ ሳጎኦም ወዲ ፖሊስ፣ ወዲ መኮነን፣ ወዲ ወልደ ገባ ተባሂሎም እስቲል ድጋዕ ሕጂ ኣብ ጌጋ ነይሮም። ካብ ጌጋ ወፂኦም ግን ታሪክ ሰሪሖም ስጋዕ ሕጂ ዝመርሑ ዘለዉ ኣቦታት ኣለውና፣ ኣዴታት ኣለዋና። ኣነ ክነቕፎ ዝግብኣኒ ኣብዚ ፌስቡክ ኣሎ። ተጋግዩ ዝተመልሰ ሰብ ወረጃ ማዕዶ ክትኮነሉ ኣይግባኣካን። ካባይ ጀሚርኩም ቀዳማይ ዝተጋገነ ኩላህና ኤርትራውያን ኣብ ዲያስፖራ ዘለና። ካብ ሃገር ኤርትራ ብዘይ ሕጋዊ ዝወፀ ኩሉ ግጉይ እዩ። ነዚኣ ክተስምሩላ ኣለኩም። ጸሊም ገበን ዝገበርና ፍተውፁ። ሕድሪ ሰማእታት ጠሊሙ ዝመፅእ ጌጋ ኣይፈፀምኩን ኣይብልኒ። ካባይ ጀሚርኩም ጌጋ ፈፂምና፣ ኦወ ብጌጋ ንነብር ኣለና? ኖ። እንታይ ዳ ቀልጢፍና ጌጋ ኣሪምና እቕሬታ ሓቲትና ምስ ህዝብናን መንግስትናን ክንነብር ከኣ ለይትን ቀትርን ሓደ ኣካል ክንከውን ኢልና ንጉስጉስን ንጉስጎስን ኣለና፣ ንመሃርን ንምህርን ኣለና። ሓቀይ ድየ? እዚ ክንሱ ግን ሓደ ተጋግዩ ቅድሚ ሕጂ ዋላ ኣሳይለም ዝሓተተ ዋላ ገለ ዋላ ገለ ዋላ ገለ ግን ንዕኡ ተመሊሰ ኢሉ ጽሑፍ እንተሪኢኻስ ኣጥበቓ ኣጥበቓ ከምዚ ናይ ብሬን ኣብ ኣዲኡ ዝነበረ ከዳዕ፣ ኣብ ኣዲኣ ዝነበረት ከዳዕ፣ ኣብ ኣዲኡ ዝነበረ ከዳዕ፣ ኣብ ኣዲኡ ዝነበረ ሰራቂ፣ ኣብ ኣዲኣ ዝነበረ ሰራቂ። ኖ፣ ከምኡ ኣይበሃልን እዩ። ገበን እዩ እዚ። ሓውና እንዲ ናበይ ሓብትና እንዲ ተጋግያ ወኸማና እንዲ ተጋግያ ቀልጢፍካ ተኣሪምካ እምበር ንስኻ እውን ዕረፍቲ ምስ መጻኻ ነቲ ብጻይካ ገዲፍካዮ ዝመጻኻ ከላሽንካ ቀሚጥካ መጺኻ ገለ ኣብ ከላሽን ብኡ ገይራ መጽያ ከምኡ ይኮንና እንዲና መጺና። እዚ ጌጋ እዩ። ነዚ ጌጋ ቆጺርካዮ ህግደፍ ህግደፍ ስለ ዝበልና ብድሕሪ ገዛ ኮይና ነቶም ኣብ ካልእ ዓለም ዝነበሩ ኣሕዋትና ከዓ ልክዕ ኣቀባብላ ክንገብረሎም እዩ ዝግብኣና። መርሓባ እንቋዕ ብልቡ ተመለሰ፣ እንቋዕ ብልባ ተመለሰት ኢና ክንብል ዝግብኣና እምበር ሕሉፋት ኤርትራውያን ክንከውን ኣብዚ ፌስቡክ ብፍላይ ኣለኹም ብጉሩፕ ትኸዱ ሰባት ጌጋ ትፍጽሙ ኣለኹም። ጌጋ ንኤርትራዊ ሓውኻ ብጉሩፕ ከይድካ ኣይትጥቅዖን ኢኻን ንኤርትራዊ ከዓ ዘየሎ ስም ኣይትለኹን። ተጋጊ ተጋጊ ቆርጫጭ ተጋጊ ሲ ናይ ቆርጫጭ ኣነ ኣብዚ ጽሑፋታት ርኢ ነይረ። ተጋጊዩ ኣብ ኣዲኡ ነበረ ቀዳዕ ዶ ናይ ቀደም ተሰኣሎ ዶ ናይ ገለ ዶ እንታይ ኣምጽኦ? ዋላ ምስ መንግስቲ ሃይለ ማርያም እሳር እሳር ዳሃቶም ሓው ተጋጊዩ ተመሊሰ እንድሕር ለዓደይ እንድሕር ለዓደይ ቻው መን ኸሎ ሞ መንግስቲ ዘይከልኦ ከሎ ከዓ ባዕልኹም ትጽልኡ ኣብዚ ፌስቡክ መንግስቲ ተጋግየ ተመለስ። ዋላ ምስዞም ማሕበር ለማነ ትግራይ እንድሕር ናይ ጉዳይ ፖለቲካ ኮይኑ ሰላም እንተኮይንና ሰላም ኣይንደሊና ዝብል ህዝብን መንግስትን የብልና። ሰላም ንሳቶም እዮም ቀተልትና፣ ግን ናይ ፖለቲካ ጉዳይካ ክንዕረቕ ንኽእል ኢና ምሶም። እሱ ናይ መንግስቲ ኣካል። ኣሕዋትና ስትረፍ ኣቦና ኣዴና ዝወለዱልና ንሕና ተጋግዮም ከምዚ ገይሮም ከዲዖም ነይሮም፣ ከምዚ ኢሎም ፀሪፎም ነይሮም፣ ይፅረፉ። ንስኻ ኸ ስለ ዘይፀረፍካ እምበር ብሕጋዊ ንዓውፃ ኢሉ ብኣየር ዘውፃእካ ኣሎ ድዩ? ኪድ ንዓ ሰሪሕኻ ተመለስ ዝበለካ ኣሎ ድዩ? እንታይ ከበርኪትካላ ዲኻ ስኻ? ኣነ ደጋፊ እየ፣ ኣነ ከምዚ እየ ስለ ዝበልካ እምበር ገለ ብድሕሪ ኮምፒተር ኮይና እኮ ንመፅሕፈትና ኣይትፈልጦ፣ ኣባልነት ኣይትፈልጥ፣ ናይ ኣባል ካርድ ምስ ሓዘት ከፊላትሉ ኣይትፈልጥ፣ ተመሊሳቶ ኣይትፈልጥ። ፋሕፋሕ ኢላ እንዲኹም ደቂ ዛግራ ዘላ። ኩላህና ንፋለጥ፣ ከም ዲኢድና ንፋለጥ ኢና። ዝተጋገየ ሰብ ድሕሪ ሕጂ ከምኡ ኢልኩም ኣይትፅሓፉ። ድሕሪ ሕጂ ተጋጊ፣ ተጋጊ። ናይ ዮዲት ብኣሞይ ክንደይ ትዕብድብዱ ነርኩም? ብዙሓት ብግሩፕ ኮንኩም ወራዕራዕራዕራዕራዕራዕራዕ ትብሉ ነርኩም። ኣላ ዶ ከምኡ ተመለሰት ዶ? ኣብ ቤት ፅሕፈት ከይዳ ቅሬታ ዲሓ ተተዶ ገለ ዶ? እሱ ንዓኹም ኣይምልከትን። ዝምልከቶ ኣካል ኣሎ። ናይ ፌስቡክ ንስኻትኩም ሕሉፋት ኤርትራውያን ክትኮኑ ኣይትፅዓሩ። ከምኡ ይኮነን። ተኺኢልና ሓያላት ለባማት ኩኑ። ሓቆፍቲ ኣሕዋትና፣ መሃርቲ ኣሕዋትና። ንቕሓት ዝበሃል ዳ ምንታይ ድዩ? ንዝተጋገየ ትእርም፣ ንዝሓመመ ትሕግዝ፣ ንዝደኸመ ትሕግዝ፣ ንዝጠመየ ትሕግዝ። ኣይ ከምኡ ዘይኮነን እቲ ኤርትራውነት ንቕሓት ዝበሃል ዳዊት። ሓያል ስነ ኣእምራዊ ክንበሃል ተኮይና እኮ ሓወይ ሓብተይ ክንበሃል እምበር ነንሕድሕድና ክንጨራገፍ ኣይኮነን እኮ እቲ ሓያል ስነ ኣእምራዊ ኣቃውማ ወይ ንቕሓት ውዳበ ንብል ዘለና። ከምኡ እኮ ኣይኮነን። ኩሎም እዞም ዳውን ዳውን ዝብሉ ኣቦምን ኣዲኦም ኮፍ ኢሎም እዮም ክትፈልጡ ክትፈትዉ ትፀሉ ዘለኩም። ተጋግዮም ንኣርሞም ጥራይ እምበር እታ ሃገር ንዖም ውፁእ ኣይትብሎም እተው ኣይትብሎም። ሓንቲ እያ ትብፅሓና። ዳውን ዳውን ይብል ወረ ዝፍልጦም የለን እቲ መንግስቲ። ኢላ ኢዱ ኣብ ደም ደኣለኸ ከምዛ ክዳነይ ዝገበረት ኢዳ ባዕሉ ይሕተተላ። ክኣቱ ድዩ ኣይክኣቱን ሙሽሙሽ ድዩ ክመውት ንዑ ምልከት። ነዚ ኩሉ ስቕ ኢልካ ዘይጠቅም ጌጋታት ዝተገብረ ዳውን ዳውን ዶ ከምዚ ኢሉ ዝፀሓፈ ዶ ከምዚ ኢሉ ዝፀሓፈ ዶ ገለመለ ገለመለ ኣነ ከምዚ ዝነበረ ዶ ከምዚ ነይራ ዶ እዛ ከምዚኦም ነይራ እሱም ስዕስዖም ስዕስዕ ነይሩ ዶ እሱ ከማን ንሃገር ከዲዑ መፂኡ ዶ እሱ ድሓተ ኣካል ኣለዎ። ናይ ነፍሲ ወከፍና ጌጋ እንተድድመር ኣብቲ ዓዲ ኣይማእተናን። ምኽንያቱ ኣዛዚ ብርጌድ ብርጌዱ ገዲፉ መፅዩ፣ ኣዛዚ በጠሎን በጠሎኑ ገዲፉ መፅዩ፣ ኣዛዚ ታንኪ ታንኪ ገዲፉ መፅዩ፣ ኣጋር ሰራዊት ከላሽን ገዲፉ መፅዩ ሰብ። እዚ ጌጋ እዩ እዚ ሓቀይ። ነዚ ኸማን ንሕና እቕሬታ ተገይርልና ሰላምን ፍቕርን ክንገብር ደሊና ምስ ህዝብናን መንግስትናን ለይትን ቀትሪ ንግዕር ኣለናስ ምስ ኪሮስ ተዓሲዓ ምስ ሓደ ሰብ ተሳዕሲዕ ሳዕሲዓ ተምፀ ለውጢ የለን። ምስ ኤልሳ ጭሩም ተሳኢሉ ይሰኣል፣ ዋላ ምስ መለስ ዜናዊ ይሰኣል። እንታይ እዩ ስለ ዝተሰኣለ ድዩ ገበን ገይሩ? ከዲዑ፣ ወ ከዲዕና እንዲና ንሕና ሰብ። እናመፃና ከለና ክንሰኣል ተትብልና ዋላ ምስ ቡሽ ምስ ተሰኣልና። ሕሉፍ ኤርትራዊ ክትከውን ትፍትን ወይ ትፍትን ግን ገና ንቕሓት ኣድልየኩም ኣሎ። ትግርኛ ምፅሓፍ ጥራይ ኣይኮነን ኣብ ሶሻል ሚድያ። ትግርኛ ምፅሓፍን ምንባብን ኣይኮነን። ትግርኛ ምዝራብ ጥራይ ኣይኮነን። ሰላም ዝደሊ ሰላም። ደቂ ኣምሓሩ ኢኹም፣ ደቂ ከምዚ ኢኹም፣ ደቂ ከምዚ ኢኹም፣ ዋላ ኣብ ሶሻል ሚድያ ትመርሑ እየ ድብል ዘለኹ። ደቂ ከምዚ ኢኹም፣ እዚ ኣንጻር እዩ። ከምኡ ዝበሃል ነገር የለን። ንስኻ ከ እንታይ ኢኻ ጌርካ? ስለ ዝመደርኩ፣ ስለ ዝመደርካ ኣይኮነን ሃገራዊ ሕሉፍ ክትከውን። ስለዚ እዚ ስእልካ መጥቃዕቲ ነቲ ሓደ፣ ነቲ ሓደ፣ ሓደ ሽም ቀይርካ፣ ነቲ ሓደ ሽም ቀይርካ፣ ነቲ ሓደ ሽም ቀይርካ፣ ነቲ ሓንቲ፣ እዚ ከምኡ ናይ ኤሪትራዊ ንቕሓት ኣይኮነን። ናይ ኤሪትራዊ ባህሊ እውን ኣይኮነን። ናይ ኤሪትራዊ ታሪክ እውን ኣይኮነን። ንዝተጋገየ ኣሪሙ ውድብ ህዝባዊ ግንባር ዋላ ናይ ደርጊ ዝነበረ፣ ዋላ ኣምሓራይ ዝነበረ ኣእሚኑ ፖለቲካዊ ንቕሓት ሂቡ ኣንጻር ጸላኢ ከም ዝዓጥቕ ዝገብር መሪሕነት ህዝባዊ ግንባር ወልድና ኣምሂርና እዩ። ስጋዕ ኣፍንጫና ኸ ኣምሂርና እዩ። ብዘይ ዝኾነ ይኹን ክፍሊት። ናይ ፖለቲካ ምሁራት እኳ እንተዘይኮና ናይ ስነ ልቦና ምሁራት ኢና ግን ስጋዕ ኣፍንጫና ምሂርና እዩ ውድብ ህዝባዊ ግንባር። ነዘይተምሃርካ ሰብ ተለኻ ኸዓ እዚ ከምዚ ኢልካ ነቲ ሓደ ነጥቅዓዮ፣ ነቲ ሓንቲ ነጥቅዓያ፣ ነቲ ሓንቲ ስእሊ ነውፃዮ፣ ነቲ ሓደ ስእሊ ነውፃዮ ንቕሓት ኣይኮነን። ንቕሓት ዘይኮነ ድንቁርና። ሕጂ ካብ ከምኡ ኢልኩም ንስኻትኩም ትጉስጉሱ፣ ንሕና ንዓኹም 10 ግዜ ክንጉስጉስ፣ ዋላ ስማትኩም እንዳውፃና ክንጉስጉስ ንዓኹም ክንምህር ሕሸና። ሪሊ ካብ ሕጂ ክንጅምር ኢና። እዚ ከምዚ ዓይነት መጥቃዕቲ፣ ከምዚ ዓይነት መጥቃዕቲ እንድሕር ተኻይዱ ክስቶን ክስቶን እወ ገና ኣይነቃሕኹምን ኣለኹም እሞ ክትነቕሑ ኣለኩም ኢልና ሕጂ ኣስማት እናገለፅና ክነንቅሓኩም ኣለና። እቶም ተጋግዮም ትምለሱ ዘለዉ ንዓዶም ኣሕዋትና እዮም። ቆርጫጭ በሎ፣ የዲት በላ፣ ሓደ ይምፃእ፣ ዋላ ወትካቦ ተጋግየ እንተኢሉ ክምለስ እዩ። ስኽፍ ኣይበልኩም። ተጋጊ፣ ተጋጊ። ናይ ወዲ ትካቦ ሙዚቃ ኣይንሰምዕ እና ገለ ትብለኹም። ዋይ፣ ሙዚቃ ዳሞ ኣስላማይ ክስታናይ ወዲ ቆላ ደጋ መንዲ ገጣሚ እዩ። ሃይለ መንሰዓታይ ኮፍ ኢሉ ኣብ ጀርመን ናጽነት ዘይፈረመ ስጋዕ ሕጂ። ንዓና ግን ዝገድሰና እቲ ግጥሚ። ናጽነት ዘየድመጸ ስጋዕ ሕጂ ኮፍ ኢሉ ኣብ ጀርመን። ፍተው ክትፈቱ ክትጸሉ ናጽነት ኤርትራ ዘይኣምን። ኩሉ ኣገባብ ኣለዎ፣ ሕግታት ኣለዎ። ምድሪ ሓቅን ጅግንነትን ክንብል እንድሕር ኮይና ናይ ሓቂ ክንፈልጥ ኣለና፣ ናይ ጅግንነት ከዓ ክንዕቅብ ኣለና። እንተዘይኮነ ንሕና ብድሕሪ ኮምፒውተር 20 ግዜ 30 ግዜ መዓልቲ ፖስት ስለ ዝገበርና ወይ ስእሊ ምፂኻ ቃናቢርካ ክስቶ እየ ክስቶ ኢልካ ስለ ዝፀሓፍካ ከምኡ ንቕሓት ኣይኮነ። ንቕሓት ክበሃል እንድሕር ኮይኑ መጀመርያ ንዝተጋገየ ትእርም፣ ንዝደኸመ ትሕግዝ፣ ንዝዓረቐ ትኸድን። እዚ እቲ ንቕሓት ዝበሃል። ሓወይ ሓብተይ ትብል፣ ሃይማኖት ፍልልይ ዘይብሉ፣ ኣስላማይ ክስታናይ ከይበልና፣ ኮሎግዛታይ ሓማሳይነታይ ሰራያታይ ከይበልና፣ ሓወይ ሓብተይ። ካብዚ ንላዕሊ ሓይሊ የለን፣ ካብዚ ንላዕሊ ሃብቲ የለን። ነዚ ኸ ኢና ስንቅና ክንገብሮ ዘለና፣ ነዚ ኸ ኢና ዕጥቅና ክንገብሮ ዘለና። ንቕሓት ክንብል ከለና ሓፋሽ ይንቃሕ ይወደብ ክንብል ከለና እንታይ ድዩ? ክነቃሕ ኣለዎ ንኩሉ ነገር። ሓወይ ሓብተይ ከም ድብል፣ ብፍቕሪ ከም ተላዓጢጡ ዓወት ከም ደምፅእ እሱ ዶ ኣይኮነን እዩ? ሰማዕታትና ንፍቕሪ ኢሎም ኣብ ሓደ ጉድጓድ ኣለዉ። 30,000፣ 40,000፣ 100,000 ኣብ ሓደ ጋህሲ ኣለዉ። እዚኦም ብፍቕሪ ኣብ ሓደ ኣለዉ እምበር ብውልቀይ ኣነ ተመይተ ናተይ ዓዲ መቃብር ኣለኒ፣ ነቲ ሓደ መቃብር ኣለዎ። ከምኡ ይኮነን ግን ተጋዳላይ ህዝባዊ ግንባር ንሓፋሽ ኢሉ ኣብ ሓደ ጉድጓድ ኣሎ። ኣብ ሓደ ጉድጓድ ዘለዉ ሰማዕታትና ሕጂ ሕሉፍ እክሎግዘታይ፣ ሕሉፍ ሰራያታይ፣ ሕሉፍ ሓማሴነታይ ክትከውን ኣይግባእን። ጌጋ እዩ። ብመሰረቱ እዚ ኸማን ንቕሓት ዘይብሉ ሕብረተሰብ እዩ ብዛዕባ እዚ ቆርቆሽ ክብል ዝውዕል። ንቕሓት ዘይብሉ ሕብረተሰብ እዩ ነዚ ክጉስጉስ ዝውዕል። ተልእኾ ናይ ጸላኢ ናይ ባዕዲ ዘለዎ እዩ ነዚ ክጉስጉስ ዝውዕል። ኣብ ዓለም ክንነብር ሓይልና ክንነብር ክንሕይል እንተኮይና ሓደ ኣካል ክንከውን ኣለና። ፈቲና ከይፈተና ነዚ ክንቁሕሞ ጥራይ እዩ ዘለና። እዚ ምርጫና ዘይኮነ ዕጫና እዩ፣ ክትፈልጥዎ ዘለኩም። ኣሜሪካውያን ሕሊፎም ኣይህቡን እዮም፣ ነንሕድሕዲኦም ሕሊፎም ኣይወሃቡን እዮም። ነዚ ናትና ሕሊፍካ ነቲ ሓደ ሕሊፍካ ፖስት ትገብር፣ ሕሊፍካ ከምዚ ክትገብር፣ ሕሊፍካ ንዕኡ ክትወድቕ፣ ነቲ ሓደ ጓል ክትሰደሉ፣ ሓንቲ ሓሳዊት ጓል ተምፅእ፣ ሓደ ሓሳዊ ወዲ ትሰድድ፣ እሱ ይኮነን እቲ ንቕሓት ዝበሃል። ንቕሓት መሰረታዊ ኣለዎ። ተጋጊኻ ኢልካ ኣርሞ፣ ተጋጊኺ ኢልካ ኣርማ፣ ደኺምኪ ኢልካ ሓግዛ፣ ሓግዞ። ንዝተጋግየ ናብ ቦትኡ ክትመልስ ከዓ ፃዓር። ጎስጉሶም ነቶም ጠፊኦም ዘሎ ቆልዑ። ጎስጉሶም። ጎስጒስና ኣብ ልቦም ንምለሶም። ምስቲ ሓሪቖሞ ዝነበሩ ኣብ ሰሃራ፣ ምስቲ ጠምዮሞ ዓሪቖሞ ዝነበሩ ኣብ ሰሃራ ሓቆም እዮም እኮ ሕማቅ ክዛረቡ። ዳሓራይ ምስ ረግኡ ግን ንሕና ሓያል ሓላፍነት ኣለና ንዕኦም ኣብ ልቦም ክንመልስ። ምኽንያቱ መራፍእ ተወጊኦም እዮም። ዓሶ ሒዛቶም እዮም። ሕጂ ክትወግኦም ኣለካ መራፍእ። ደሓርካ ላምስያ ክትገብረሎም ኣለካ። ላምስያ ኩሉ ግሻዕ እንተዘይብሉ ጣንጡ ትበልዓ። ላምስያ ሃገራዊ ንቕሓት ማለት እዩ። እዚ ሃገራዊ ንቕሓት እዩ። ናይ ነፍሲ ወከፍ ኤርትራዊ ሓላፍነትና ንሓደ ሰብ ላምስያ ክንገዝኣሉ ግባኣና፣ ላምስያ ክንገብረሉ ግባኣና። ሃገራዊ ንቕሓት ክነልብሶ ኣለና። ኣይትዓሹ፣ ኣይትሕረቕ። ሃገር ሃገር እዩ። ሃገር ናይ ሓባር እዩ። ዓዲ ኸኣ ናይ ሓባር እዩ። ስለዚ ሕጂ ስም የምርሕ ጥዋፍ የብርህ ዝበሃል ቅድም ናትና ባህርና ክነንጸባርቕ ኣለና። በዓለገ ጸርፍታት ምጽራፍ ነውሪ። ጓል እዚኣ ወዲ እዚኣ ብፍላይ ኣዋልድ ገለመለ ገስረጥ ዘረባ ኣይትጻረፋ። ጀጋኑ ይኽን ዋዕሮታት ይኽን ገስረጥ ጓል ትጻረፍ ኣነ ሪኤ ይፈልጥን እየ። ገስረጥ ጓል ትሪኢኻ ወዲ ጸሪፍካ ኦኬ፣ እሱ እውን ገስረጥ ተኮይኑ ካልእ መዕበይ ኣለዎ። ሓደ ገስረጥ ክኸውን ጓል እውን ከምኡ ገስረጥ እንድሕር ጻረፍ ኮይና እሳ እውን ናታ መዕበይ ኣለዋ። ግን ኩሉ ሻዕ ልኡም ዝኾነ ኣዘራርባን ልኡም ዝኾነ ኣካይዳን ሓድሕዳዊ ደፋቕርን ደማኽርን ደራኽብን ክንገብር በዚ ኸኣ ናይ ሰማእታትና ሕድሪ እውን እዩ። ሰማእታትና ነንሕድሕድና ክንበኣስ፣ ክንቋየቕ፣ ክንቃተል እንድሕር ተሰዊኦም እሞ ዳርጋ ድሞቱ እምበር መስዋእቲ ይኮነን። ስዉእ ናትና ሞት ኣይኮነን፣ መስዋእቲ ናትና ንስሌና ኢሎም ሓሊፎም ንሕና ብትንፋሶም ነተንፍስ ብስሊኦም ንነብር ኣለና። ስለዚ ሰማእታትና ዳርጋ ደይተሰዊኦም። ስዉእ ዝወደቐላ መሬት ኢና መሬትና ንብል ዘለና። መሬትና ክንብል እንድሕር ኮይና ግን ናይ ኣኮሎ ግዛይ መሬት ብኣኮሎ ግዛይ ክትከይድ፣ ሰራየ መሬት ብሰራየ ክትከይድ፣ ሓማሴን ብናይ ሓማሴን ክትከይድ ከምኡ ይኮነ። ነዚ ድራኹሞ ገሽላዕ መሬትና ክንደይ ሰማእታት ተኸፊሎምሉ፣ ትሽዓተ እዮም እዞም ብሄራት እዚኦም እዮም ተኸፊሎምሉ። ገሽላዕ ዝኾነ መሬት ኣለና ምስዞም ጎረቤትና ብፍላይ። ስለዚ ኣብዚ ኩሉ ዝደሓለፈ ናይ ኩሉ ኤርትራዊ ዜጋ እዩ። ኩሉ ኤርትራዊ ከዓ ንዝተጋገየ ምእራም ዳ እምበር ንዝተጋገየ መሊስካ ምፅዳፍ ሃገራዊ ንቕሓት ኣይኮነን። ሕሉፍ ኤርትራዊ ኣብ ፌስቡክ ከይትኾኑ ሓደራኹም ይለዋበኩም። ጌጋ ኣለና፣ ጌጋታትና እንዳኣረምና። ኣነ መዓልቲ 1000 ግዜ ጋገ እኮ ሓያላት ልባማት እንድሕር ኣልዮም ብድሕሪት ግን ከምዚ ጌጋ ነይሩ፣ ከምዚ ጌጋ ነይሩ፣ ወይ ፕራይቬት ወይ ከዓ ከምዚ ነቐፌታ፣ ነፍሰ ነቐፌታ ክበሃል እውን ከምዚ ክግበር ኢኻ፣ ከምዚ ትጋገ ኣለኻ እሞ ተኣረም ክትብሉ ከለኹም ንዓይ መስሓል እዩ። እቕረ ምባል ናይ ሓደ በሊሕ ኣእምሮ ዘለዎ እዩ። ጌጋ ደጊምካ ኣብ ርእሲ ጌጋ ጌጋ ድውስኽ ከዓ ናይ ሓደ ደንቆሮ ሰብ እዩ። ምኽንያቱ ምኽሪ ንዓሻ እንታይ እዩ? ሕንቅል ሕንቅሊተይ ወይ ጽንጽዋይ። ምኽሪ ንለባም ግን ሓደ ሓበሬታ እዩ፣ መንገዲ መምርሒ እዩ። ስለዚ ኩሉ ሻዕ ለባማት ክንከውን ክንጽዕር ኣለና። ምስ ለባማት ከኣ ኢድን ጓንትን ክንከይድ ኣለና። እዚኣ እናበልኩኹም ሰማእታትና ከይቅየሙ፣ ብፍላይ እዚ ተጋጊኻ ኢልካ ኣብ ርእሲ ጌጋ፣ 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 ኖ፣ ተጋግየ ሰብ ሚእትን ኣለና ካባና ጀሚርና ንጌጋታትና ሓጺብና ግን ቅኑዕ መገዲ ክንከይድ ኣለና ነንሕድሕድና ኸኣ። ምኽንያቱ ጸላኢ ከምኡ እዩ ዝደሊ። ኣብ ነንሕድሕድና ክንበኣስ፣ ኣብ ነንሕድሕድና ክንነዓዓቕ ከምኡ እዩ ዝገብር ጸላኢ። ከምኡ እንዳገበረ ከም ናይ ሶማል ማለት እዩ፣ ተነዓዒቖም ንሕልቂ ክሳዶም ይተሓራረዱ። ሕጂ ኸኣ ንሕና ከምኡ እዩ። ስለዚ ከምኡ ኣይንግበር። በዚ ናይ ሎሚ ምሸት ደምሰናዮ። ኣዝየ የመስግነኩም፣ ኣዝየ የኽብረኩም። ኩሉ ግዜ ኤርትራ ንብል ከለና ምድሪ ሓቅን ጅግንነትን እንተኢልና ሓቂ ምሳና ኣሎ። ሓቂ ሒዝና መጒትና፣ ሓቂ ሒዝና ረቲዕና፣ ንሓቅነት ከኣ መስዋእቲ ጅግንነት ከፊልና፣ ሰማእታትና ዝተኸፍልሉ መሬት ከኣ ሓላል መሬትና ኮይኑ ብዓለም ይኹን ብዓልና ከኣ ናትና ምዃኑ ነፍሲ ወከፍ ኤርትራዊ ይፈልጥ፣ ጸላእትና እውን ክፈልጥዎ ኣለዎም። ካብዚ ጥብ ዝበለ ደም ናትና ዝወደቐሉ ከኣ ዝኾነ ይኹን ትግራዋይ ወዲ ማሕበር ልማኖ ትግራይ ካብ ሕጂ ትሒዙ ሻንጥኡ ኣልዒሉ ክጠፍእ ኣለዎ ናብቲ ዝምልከቶ ዓዲ። እዚ ምስሉይነት ናትና እዩ ኢልካ ሰላማዊ ሰልፊ ምግባር ንዕኦም ንሓገዝ ዝደልይዎ ክኾኑ ይኽእሉ፣ ግን ብኸምኡ ዝተርፍ ነገር የለን። እቲ መንግስቲ ተቐቢልዎ ብተግባር ተዋዕሎ ጽቡቕ ኣይትግበሮን ከኣ ንዕኡ ገዶ እናበልኩ በዚኣ ዘረባይ ክዓጽየ። ከምቲ ኩሉ ግዜ ንብሎ ሰማእታትና ብግብሪ ይደበሱ፣ ስንኩላትና ምንኣስ ሰማእታትና ስለ ዝኾኑ ንዕኦም ከኣ ክብርን ሞሳን ሓበንን ይሰማዓዮም። ወትሩ ዓወት ንሓፋሽ። ሓንቲ ሙዚቃ ገይረ ክፋነወኩም። ሕራይ መርከብ ሓንቲ ኣጋቢዘኩም ኣለኹ ብላ ኣሎ። ኦኬ፣ መርከብ ኣብያ ምኽፋት። ኦኬ። Thank you፣ የመስግነኩም። ኣይረኣኽዎን ጸኒሐ ኮሜንቲ ስለ ዘይመጸን ደሎ ይተሓዙለይ። ጉዕዞይ ኣይወዳእኹን። ሃሎ። ሰላም፣ ሰላም። መርሓባ፣ መርሓባ፣ ዶረ። ከመይ ኣምሲኹም? ጽቡቕ፣ ጽቡቕ። ኮሜንት እንድየ ደይርኢ ዘለኹ፣ ዓጽዮምኒ እንድዮም ኮይኖም። ሃሎ። እዎ፣ እዎ፣ ዓጽዮምኒ፣ ኣይርእዮን እየ ዘለኹ። ብዝኾነ ናተይ ቴክኒክ እዩ፣ ናትኩም፣ ናቶም ኣይኮነን፣ ግን ናተይ እዩ። ራይ፣ ዓምና እስኪ ደሓድሓዮ። ላላ፣ ወዲኻ ዲኻ ወጺኻ ማለተይ እየ። ኣለኹ፣ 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 መስመር ኣለኹ። ኖ፣ ብዙሕ ነገር ኣይኮነን ዘለኒ። ዝትበሃል ኢልካ ኢኻ፣ ገለ ገለ ግን ዘዘኻኸራኒ ዘሎ ከይሕለፋ ኢለ ይቕሬታ፣ ምስናይ ይቕሬቱ። ኖ፣ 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 ጸገም የለን፣ ጸገም የለን። ኣነ እኮ ዓንተወይ እቲ ኮሜንት ይሪኦ ስለ ዘየለኹ እየ። ቀጽል። ተኸታተልቲ መደብ ደቂ ሓንቲ ልቢ፣ ደቂ ሓደ ህዝብን ሓደ ልብን፣ ካብ ላዕሊ ንታሕቲ፣ ካብ ታሕቲ ንላዕሊ፣ ዝዓበ ዝነኣሰ፣ ዝረሓቐ ዝቐረበ፣ ኣብዚ ሕኑን ስምዒትካ ዘንቀሳቕስ ረዚን እዋን ዘለናሉ ኩነታት፣ ምስዚ ሓድሽ ተረኽቦ ናይ ጎረቤትና ኣጋጣሚ ኮይኑ ኢትዮጵያ ሃገር ዘሎ ክቡር ሰላምታይ ይብጻሕኩም። መጀመርያ ኣነ እንታይ ክብል ደልየ ሕጂ ኣብ ሓድሽ ኣብቲ ትዛረቦ ዝነበርካ ክብሎ ዝሓሰብኩ ስለ ዝበልካዮ ክደግሞ ኣይኮንኩን። ኣብቲ ኣስዒብካ ዝበልካዮ ዳሕረዋይ ነገር ኣነ ግን ክልተ ነገራት ክብለኩም ደልየ ኣሕዋት። ወያነ ዝጸርፉና ኣይኮኑን ዘለዉ፣ ህዝቢ ትግራይ ዝጸርፉና ኣይኮኑን ዘለዉ። እዞም ኣብዚ ኮሜ ትጽሕፉ ዘለኹም ትጸርፉ ናይ ብሓቂ ናይ ድኻምኩም ምልክት እየ ዝብለኩም ዘለኹ። እሳቶም ዝብሉና ዘለዉ መረብ ምላሽ እዩ፣ መሬትና ካብ ጥንቲ ካብ ጉልቲ ይብልኹም ኣለዉ። 40 ዓመት ምግባርሲ ገዚፍ ገይሮሞ ነቲ 100 ዓመት ተቐመጠ ኣብ ኢትዮጵያ በዓል ገዚፍ ትካል ነቲ ክሳብ እንዳሊሎ ዝነበረ ናይ 23 ዝኾነ ዓድታትና ንብረት ኣውሪሾም፣ ጥሪት ወሪሾም፣ ሃብቲ ወኒኖም ከለዉ ከይሓፈሩ ሎሚ ካብ ቦታናን ካብ ካብ መቓብርናን ኣይንወፅእን እዮም ዝብሉ ዘለዉ። መልስና ከስተኻኽል ድልየ ዘለኹ። ንሕና ክንብሎም ዘለና እንድሕሪ ብሓቂ ኣካል እዚ መንግስትን ብኤርትራ ንሓምም ኮይና ሕጂ ናይ ፍለፍለ ሰዓት 6 ናይ ምሸት ቀሪባ እያ። ሕጂ ናይ ፍለፍለ ሕጂ እከሌኻ እከሌኻ ንብለሉ ሰዓት ኣይኮነን። ውፃእ ዓጋመ፣ ኮቦርታ ትሰርቁ፣ ታኒካ ትወስዱ ዝብል ቃላት ኣነ ናይ ድኽመት እየ ዝብሎ። ሕጂ ክትስንጠቕ ኢኻ ወያነ ውፃእ ክንብል እውን ኣይግባኣናን እዩ። ጥራሕ ስንጠቕ ኢኻ ኣብኡ ፅናሕ ዝብል ጥራሕ ኢና ንሕና ትእዛዝ ኢና ንፅበ ዘለና፣ ናይ ዜሮ ሰዓት ኢና ንፅበ ዘለና። መንግስቲ ኤርትራ መልሱ ሓደን ሓደን እዩ። ኣብ ዝኾነ እዋንን ሰዓትን ናይ ዘለኣለም በኔት ተገቢስ ስለ ዘይነብር፣ ከምቲ 1961 ብዘይ ብረት ሰውራ ዝጀመርና፣ ሕጂ ግን ብብረትን ህዝብን ነቲ ደም ምፍሳስ እኳ ብሓልዮት ብሓላፍነት ተተበለ ዝተፈርደ መሬትና 16 ዓመት ገይሩ መንግስቲ ኤርትራ መልሱ ወዲኡስ ዘረብኡ ወዲኡ እዩ። ዘይመለሱ ዝብሉ ሃጠውቀጠው ዝዛረቡ ኣለዉ። ፖለቲካ ምስንቓር እዩ። ንሕና እንታይ ኢና ስራሕና ሕጂ እየ ዝብል ዘለኹ። ኣይትሓዘለይ ሄኖክ። ኖ፣ ኖ፣ ጸገም የለን። ደይሕዝካ። ኣብዚ ዘረባ እዚ እንታይ እዩ ዘረባና? ናይ ቆለውዕ ዝሰምዖ ዘለኹ፣ ኣንታ ዓጋመ ውፁ፣ ውፁ ኣይበሃልን፣ ነውሪ እዩ። ትበኪ ኢኻ ዘለኻ፣ ትበኪ ኢኻ ዘለኻ። ወያነ ከምቲ ዝበልካዮ ኣብ መንጎ ክልተ መቃቕሮ ኣትዮም ሕጂ እቲ ማሽን ክጭፍልቖም እዩ። ምስቲ ላዕለዋይ መንግስቲ፣ ማእከላይ መንግስቲ ኢትዮጵያ እውን እንተኾነ፣ እታ ጉዳይ ጻሕቲሮምና እዮም፣ ንዓና ተኾነ ከዓ ነጊሮምና እዮም፣ ኣይወፅን ኢሎምና። ስለምንታይ? እቲ ትማል ታቦትና ክግህስዎ ከለዉ፣ ሃብትና ክዘምቱ ከለዉ፣ ፈርኔሎና ክገፉ ከለዉ፣ መቃብር ሃርበኛታት ክገፉ ከለዉ ግን፣ ወይ ንብረትካ እንዳወሰድካ ሰላም የለን ኣይበሉን። ነዚ ገይሮም ሕጂ ነናቶም ወሲዶሞ፣ ወሲዶሞ፣ ንሕና 40 ዓመት ዝገበርና ሰባት ኣይንወፅእ እናብልኩም ኣለዉ። ዝገርም ዘስደምም እዩ። ሰውራ ኤርትራ በዓል 50 ዓመት ገይሩ ኣሎ። 40 ዓመት ብምግባሮም ነዊሕ ቆፂሮሞ፣ ታሪክ ቆፂሮሞ። እዚኦም ከዓ ገሊአን ሓንቲ ኮይነን፣ ወረስቲ ማይ መጉዚት ኮይነን፣ ኣገልገልቲ ኮይነን፣ ብዘይ ትምክሕቲ ዝመፃየን፣ ፃረፍ ኣይኮንኩን ዘለኹ፣ ሓረስቶት ርባዕ ኮይኖም ዝመፁ፣ ኣብዚ ሙሉእ ዋላኻ ዝበሃል ሳብ እንዳሊሎ ኣርባዕተ ሓሙሽተ ካህናት ጥራሕ ባዕሎም ብዘምፅዎም፣ ኣቦታትና ዘምፅዎም ካህናት ነይሮም። ሓረስቶት ርባዕ ከዓ ርብዖም ሓሪሾም ዝኸዱ፣ ቀውዒ ዝኸዱ፣ ሓጋይ ዝኸዱ፣ ሰነ ዝመፁ እዮም ነይሮም። ክሳብ መዓስ? ክሳብ 1972 ኣብ ትግራይ ኣብዚ ዋላኻ እዚ ስለ ዝነበርኩ ኣነ ማለት 73 ተሰሊፈ። ስለዚ ሕጂ እንታይ ይብሉና ኣለዉ? መሬትና ኣይንገድፍን ይብሉና ኣለዉ። ሕጂ ተባራቢሮም 16 ዓመት ከም ተፈርደ ይሰምዑን እዮም መስልኒ፣ ኣይነገርዎምን እዩ። ምክንያቱ ቲሞሰንን መለስን ናህና ኢሎሞም ስለ ዝነበሩ ንሰለስተ መዓልቲ ኣህዲኦሞም። ስለዚ ብኡ ምስ ኣበሉ እቲ ቀዳማይ ረድዮም ሰሚዖም፣ በቲ ካልኣይ ኣዋጅ ኣይሰምዕዎን እዮም ዝመስሉ። እዚ ንዓና ኣይምልከተናን እዩ። ወይ ስቕ ንበል ንርዝን፣ እታ ሰዓት ጥራሕ ውሽጣዊ ምሕደራናን ውሽጣዊ ጸጋናትናን ጥራሕ ንኣክብ፣ ሓይልና ነደልድል፣ ወይ ከዓ ቃልና ክትድሰቑ ኣለኩም። ናተይ ጽሑፋት ትርእዮ እንተሊኹም ክትድሰቑ ኢኹም፣ ምድረ ባዳ ክትከውን እያ፣ ድኩዕታ መሬት ክትኮኑ ኢኹም እየ ዝብሎም ዘለኹ ኣነ። እያ ከዓ ብዘይ ጥርጥር። ስለዚ ውፁ፣ ቆርበት ትሽቁጡ ዶ ትልምኑ ዶ ንዓና ኣይምልከተና። ቆርበት ይውሰዱ፣ ይለምኑ ኣይለምኑ፣ ሃብትሙ ኢድኮ ኣይግድሰናን እዩ። ኣብ መሬትና ኣሎ፣ ምስ ዋጋ ኣንስቲ ኣብ ዓራትና ኣሎ፣ ኣብ ገዛ ሰበይትና ኣሎ፣ ኣብ ማእከልና ኣሎ። ክድሰቕ ምዃኑ ክፈልጥ ኣለዎ። ወይ ኣድኣ እቲ ምዕባሌ ክግታእ ይኸውን ዝብል ግምት ኣለኒ እምበር፣ ስዒርናዮምሲ ረቲዕናዮም። ብክልቲኡ ከለና ኢና ስዒልና ዘለና። ስለዚ ከዓ ወሰን ነዚ ናይ ኣብ 72 ሰዓት ጉዳየን ክፍጸም ዳኣ ኣስፈጻሚ ክውዳእ ዝነበሮ ጉዳየን ውድብ ሕቡራት ሃገራት ጠሪጣ ተተሓንከለይ ከይሓፈራ ንዓና ናይ መሰላት ዶ፣ ቅዋም ዝነበርኩም ዶ፣ ምስ ሶማል ኮይንኩም ዶ፣ ምስ ሸባብ ዶ፣ እዚ ፈጢርኩም ዶ፣ እዚ ፈጢርኩም ዶ፣ ዝእግዳና ጸኒሐን ዘስደምም እዩ። ንዕአን እዮም ንዒቖመን እምበር ንዓና ኣይንዕቑና። ንሕና ብሕጊ ኣለና። ብሓይሊ ዝኸደ ብሕጊ ምለስ፣ ብማይ ዝኣበየ፣ ብነቕዚ ዝኣበየ ብማይ ዝተሓረሰ። ሕጂ ናይ ከምስኒ ኣብዘን ክልተ ነገር እየ። ኣብተን ውፁ ክትወፁ ኣለኩም ዝብል ንልምኖ ቃላት ብኽያት እዩ። ክንበኪ ከዓ የብልናን። ህዝብና ኣሎ፣ ሓይልና ኣሎ። ንኹናት ዝኸውን ሓይሊ ኣለና፣ ንሰላም ዝኸውን ሓይሊ ከዓ ኣለና። ምኽንያት ሓድሽ ክውለድ እዩ ዘሎ። ኣብ ዝሃለወ ሃሊኻ ብሓንቲ ደወል ዝሰምዕ ህዝቢ ኤርትራ ኢኻ፣ ካብታ ክትብላ ዝጸናሕካ። ግን እዞም ሓንቲ ዘይበርከትና በጀካ ቃልና፣ በጀካ ኣብ ፌስቡክ ምጽሓፍ፣ እታ ከማን ስእልና ሓቢእና፣ ገጽና ሓቢእና፣ ሽምና ሓቢእና፣ ኤርትራውያን ክንኸውን ንደሊ ብቁሩብ ኣበርክቶ፣ ልዕሊ ማንም ኤርትራ ክንኸውን ንደሊ፣ እዛ ዝበልካያ ከስምረላ ደልየ ኣለኹ። እዚ ንዓና ኣይጠቕመናን እዩ። ኣብ ትሕቲ ዝኾነ ይኹን ነገር፣ ትማል ኮማንዲስ ዝነበረ፣ ነጭ ለባሽ ዝነበረ፣ ንሰውራ ዝጎይ ዝነበረ፣ ሰውራ ተቐቢሉ፣ ኣጋዲሉስ ጀነራል ኣሸይምዎም ኣለ። ዝተኣረሙ፣ ሰብ ይእረም እዩ ከምቲ ዝበልካዮ። ክንእርም ክንቆይና እምበር፣ ሓይልና ክንበታትን ትማል ኣበይ ነርካ ኣይኮነን፣ ሎሚ ኣበይ ኣለኻ እዩ ጉዳይ። ስለዚ መዐቀኒታት እንታይ ዝፈልየና እምበር፣ ሰብ ክነህድም የብልናን። ሕጂ ብፍላይ ናይ ሞት ጽባሕ ናይ ሕልፈት ቦኸይ ኤርትራዊ ዘበለ ሕጂ ኣግኣዚ ድዩ፣ ብሩህ መጻኢ ድዩ፣ ጽልሙት መጻኢ ድዩ፣ ጅሃድ ድዩ፣ መዐቀኒ ከምቲ ዓንተበይ ዝበልካዮ ከምቶም ናብ ናጽነት ድዮም ዝመጹ፣ ሕጂ እውን ኤርትራ ኣይትመልከተናን እያ እንተ ኢልና ንዝብሉ ሕጂ ተፈላለና። ጽቡቕ ጌርና ተፈላለና። ተቃወምቲ ይኮናን፣ ገለ ይኮናን፣ ደገፍቲ ይኮናን፣ ንሕና ኤርትራውያን እሶም ካልእ። ስለዚ ነዛ ከምዛ ዝበልካያ ክንጥንቀቐላ ኣለና። ኣልዕልሚና ንፈልጦም ዘይንፈልጦም፣ ጀብሃ ዝነበረ ዶ፣ ኮማንዲስ ዝነበረ ዶ፣ ወዲ ገባ ዝነበረ ዶ፣ ክሳብ ብገዘን መንግስቲ ዘይሓቶ ኣብ ፋይል መለስ ክያና ኣብ መዝገብ ገበን ተመዝጊቡ ተደላይ ዘይኮነ ሰብ ገበነኛ ክትብሎ ብሕጊ እውን ሕተተካ እዩ። ስለዚ ንሕና ዘይስልጣንና ንጥቀም ንበናጭሮ ዘለና፣ ሓይልና ኢና ነጓድል ዘለና፣ መሳርሒ ጸላእቲ ኢና ንኸውን ዘለና እምበር ደገፍቲ ጸላእቲ ክንከውን ስለ ዘይንኽእል፣ ኣብ ትሕቲ መምርሒ መንግስቲ ኤርትራ ንዘውፅኦም ፖሊሲታት፣ ንዘምፅኦም ኣዋጃት ክንሰምዕ፣ ኣብ ናይ ብሓቂ ንሕና ኣብ ስታንድባይ፣ ኣብ ተዳሎ ክንህሉ ኣለና ብኩሉ መዐቀኒ። ከምቲ ዝበልካዮ ብገንዘብ፣ ብሞራል፣ ብዲስፕሊን፣ ብፕሮቶኮል፣ ብዲፕሎማሲ፣ ብኩሉ ሸነኽ እዛ ሃገር እዚኣ ንሕና ከነድሕና ኢና፣ ሃገር ሰማእታት ኢልና ሕጂ ምቕዳም፣ ሽምዓ ጌርካ፣ ሙዚቃ መን መሪጽካ ምቕራብ፣ ከላዕሎ ጥዑም ሽሙ ምባል ንዓይ ቋንቋ ዘለዎ ካይነረኣየንን እዩ። እንድሕሪ ሽሙ ነልዕል ኣሊና፣ መቃብሩ ከይዝፈር ክንሕሉ፣ ብኩሉ እንታና ድልዋት ክንከውን ምስ ንበቅዕ ጥራሕ ኢና። ካባይ ጀሚርና ዝሓለፈ ጌጋታትና ኣሪምና፣ ኣነ እዛ ነብሰይ ጉዕዞይ ኣይወዳእኹን ኢለ ጀሚረ ኣለኹ። ንምንታይ ከምኡ ኢለ? ዝኾነ ይኹን ኣይግድሰንን እዩ። ክሳብ ኩነታት ወያነ፣ ሕብሪ ወያነ ዘይተቐየረን ወያነ መዕለቢኡ ዘይበጽሐን፣ ኣነ ብዝኾነ መዐቀኒ ኣብ ቃልሲ ኣለኹ ኢለ ንነብሰይ ይፈልጣ። እዚ ማለት ግን ንጃህራ ኣይኮንኩን ዝገበርኩ የለን። ሓሳበይ ከምኡ ኣሎ እየ ዝብል ዘለኹ እምበር ካብ ሰብ ዝሓመቕኩ ካብ ሰብ ዝጠሓስኩ እየ። ነነ እዞም ተስተብህልሉ ዘለኩም ተመላሊስና በዓል ሄኖክ እቶም ኣብ ሚድያ ዘለዉ እንዳገለፁ ዘይርኢና ብታሕቲ ኣብ ሰላምታ ደሓን ሰላምታ መበራትዒ እዩ፣ መተሓቋቆፊ እዩ፣ መላለዪ እዩ። ኣብኡ ንፅሕፎ ዘለና ግን ንድግፍ ኣይኮንናን ዘለና። ሓደ ርአ ዘይብልና ኢልካ ጥራሕ ፀርፊ፣ ፀርፊ ኣኽሎ ኣይፅረፉን እዮም። እዚኦም ክትሰቑ እዩ ዘለዎም። እዚኦም ክሕምሸሹ እዩ ዘለዎም። እዚኦም ብቆፅ መቃብር ጦሮና ትማል ዘፍረሱ እዮም። ትማል ቤተክርስትያን ሰንዓፈ ዝዘመቱ እዮም። ቤተክርስትያን እምኒ ሓጀር ደቂ ኣንስትዮ ዝተጋሰሱ እዮም። መቃብሮም ሕጂ ከቢድዎም ሓንቲ እንዳ ማርያም ቃበት ካብ ባድመ ከይትወፆም ሓሚሞም ነይሮም። ከመይ ከም ዝግበር ታቦት ዝገስስ መንግስቲ እኳ ኣይኮነ ዘለና። ከመይ ክገብሮ እዩ፣ ከመይ ከመሓድሮ እዩ፣ ከመይ ክቀያየር እዩ ሕሳባት እኮ እዩ። እዚኦም ግን ኣሻት ኣንታ ትማል ጾምካ ዝሓደርካ ሎሚ ትማልካ ምክንያቱ ሰብኣይ ዝጠጠው ከሎ ንሓደ ሸይኑ ዝፍትሖ እንታ ቸነለ ኢሉ ሓንካቲ ነይሩ። ምስ ተሳእኻ ትገብሮ ስለ ዘይብልካ ኣይትገብሩን ኢኹም ይብልኩም ኣለዉ። እቱም ህዝቢ ኣይትኾኑን ኢኹም ስጋብ ከመይ ክንመፀኩም ኢና ይብልኩም ኣለዉ። ምን ምላሽ ኢሎም ኢሉ ሓደ ኣብ ቃል ይስምዕዮም። ክንሕምሽሸኩም ኢና ኢና ንብሎም። ብዚኡ ከዓ ወይ ኦሮሞ ክዝስቆም እዮም። ክጠፍኡ ኣለዎም ሓንሳእ ንሓዋሩን። ነዚኣ ክብል ደልየ እዘን ክልተ ቃላት እተን ሕመረት እንታይ እየን? ኣብዛ ዝበልካያ ሰብ ምእካብ እምበር ሰብ ኣብ ምብትታን ኣይንውዓል። ብቐጥታ ይኹን ብተዘዋዋሪ ንፀላእትና ነገልግል። ካልኣይ ናይ ናትና ደስምዕ ውፁ ኣቱም ሰረቕቲ ኣቱም ዝኣበቦም ኣይንበል። ክዝሰቁ ጥራሕ ኣለዎም እየ ዝብል ዘለኹ። ያው ደሓንካ የቐንየለይ። ደሓን ርኸብ ኣቦና ወዲ በርሄ፣ ኣዚና ነመስግነካ። ብስመይ ብስም መደብ ደቂ ሓደ ልቢን ልዑል ምስጋናን ክብርን ምብጻሕካ የቐንየለይ። መርሓባ። ኣነ እውን የቐንየለይ። ወትሩ ዓወት ንሓፋሽ፣ ዘለኣለማዊ ዝኽሪ ንሰማእታትና። Thank you. ኣብ ኣስሮም። Thank you. ሕራይ ኣዚና ነመስግኖ ንኣቦና ወዲ በርሄ። ስለዚ ናብታ ጀሚረያ ዝነበርኩ። ኦኬ። ሕራይ፣ ኦኬ። ሕራይ።